መጻለኹ እትንቃላት ትንቢት እዚ መጽሐፍ እዚ ዝሕሉ ኸዓ ብፁዕ እዩ ራእይ ዮሐንስ ምዕራፍ 22 ፍቕዲ 7 ምድሓን ቴሌቪዥን ንምምጻ ጎይታና ኢየሱስ ክርስቶስ ብዝምልከት ኣብ ራእይ ዮሐንስ ዘተኮረ ናይ ሰለስተ ኣዋርሕ መደብ ስልጠና ንምሃብን ንምድላውን ንምጽአት ጎይታናን መድሓኒናን ኢየሱስ ክርስቶስ እትናፍቁን ንኣመንቲ ወንጌል ኩልኹምን መደባታ ኣዳልያ ትርከብ ቀልጢፈ ይመጽኣለኹ እቲ ግዜ ድማ ቀሪቡ ኣሎ ከም ዝብል ቃል ኣምላኽና ቤተ ክርስቲያን ካብ ዓሚቕ ድቃሳ ተበራቢራ ኣብዚ ግዜ እዚ ንጎይታና ክጽበ ስለ ዘለዋ ነቲ ብጎይታ ዝተዋህበና መልእኽቲ ናብ ኣመንቲ ብተኣማንነት ከነብጽሖ ቆሪጽና ኣለና ንስኻትኩም እውን ከምተን ሓሙሽተ ደናግል ለባማት ንመርዓዊ ክትጽበዩ ድልዋትን ንቑሓትን ክትኮኑ ነዚ ትምህርቲ ተኸታተሉ ቀዳማይ ብዛዕባ ንጥቀት ካልኣይ ብዛዕባ ሰብዓ ሱባኤን 7 ዓመት መከራን ሳልሳይ ብዛዕባ ናይ ጥፍኣት ርኽሰት ራብዓይ ብዛዕባ እተን 7 ማሕተማት ሓምሻይ ብዛዕባ 144,000 ዝተሓትሙ ሻድሻይ ብዛዕባ እተን 7 መለኸት ሻውዓይ ብዛዕባ እተን 7 ቁጣዕ ኣምላኽ ሻምናይ ብዛዕባ እታ ኣብ ልዕሊ ኣራዊት ዓባይ ባቢሎን ተቐሚጣ ዘላ ሰበይቲ ታሽዓይ ብዛዕባ ናይ 1000 ዓመት መንግስቲ ዓስራይ ብዛዕባ ፍርዲ ጻዕዳ ዝፋን መበል 11 ብዛዕባ ሓዳስ ኢየሩሳሌም መበል 12 ብዛዕባ ኦም ህይወት ብዛዕባ ራእይ ዮሐንስ ናይ ጎይታና ኢየሱስ ክርስቶስ ምጽአትን ንሰለስተ ወርሒ ስልጠና ክትወስዱ ትደልዩ በዚ ስዕብ ቁጥሪ ዋትስኣፕ ክትምዝገቡ ከም እትኽእሉ በኣኽብሮት ንገልጽ ፕላስ 27 61 84 86 28 4 ድማ እቲ ግዜ ቀረባ እዩ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ ራእይ ዮሐንስ ምዕራፍ 22 ፍቕዲ 10 እቲ ነዚ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ ኣሜን ጎይታና ኢየሱስ ነዓ ራእይ ዮሐንስ ምዕራፍ 22 ፍቕዲ 20 ጎይታና ኢየሱስ ኣብ ቀረባ እዋን ይመጽእ ኣሎ ምድሓን ቴሌቪዥን فلت أو تحت سماي خالي مدحان سلدينا خالي اسم دم زينا سو كدحنا لزخيل سب شو وصل لزخيل سب ناي يسوع كريستوس ترحمبر وزم أو زي تصوعنا مع أسماء سو كعصرهم بس سو كدحنا خمسة يخلو ناي سلمت ناي تكلمنا ناي دون قرنا سرحمبر ناي أورهات سرح سرحو خمسة يخلو رينا تجنزمنا هزمنا دما كابزيهم حراوتي تلاقيبو نزيهم كيدقن كمان اسلام خمسة زرقمو نخمسة تقوم سبات كقاومن نايم إخبار كمل سن ساكات والكمكر نقول له هزمنا نمعد أنا وقول بوجن يحوهم إذا حفظي تري ولهم أو قدمي إخبار أو قدمي أحواتين مسكر كخون يبقى صلا الله إخبار أملاك استمسكنا يهون كيف الإخبار يهون ما شيطان سلاح خوارجي ما شيطان خوارجي شيطان خوارجي ما كان يسمى هذا بس بمسرات قدسات حواريات أبوتاتنا أو حواريات سلاح معرف 19 كاف 9 جميل 19 جميل زل قال تمسرتنا زوم نايد دمتي نايد قلا متحفتي بشين أملاكنا نقاتل لنا جابر أملاك سمسكنا يقول تقاتل هنا حراوة بزي تقاتل بزمنا تستعمل زلخا عدا تمرتي ويدم حدا مستوعال بي
ምክንያቱ እዞም መጽሓፍቲ ነቃጽሎም ዘለና ህዝብና ንዓኻ ዝኣሰሩ እዮም ሎም ዓንቲ ስርሖም ነፍርሶም ኣለና ስራሕ ዲያብሎስ ነፍርስ ኣለና ስራሕ ጠቆልቲ ነፍርስ ኣለና ስራሕ ደፋትር ነፍርስ ኣለና ስለዚ ዋና ዓላማና እዚ ብቪድዮ ተገልጽና ዝገብሮ ዘለና እዚኦም ንዓኻ ዝኣሰሩኻ ምዃኖም ፈሊጥካን ተረዲኻን ህዝብና ተሓትገብር እዩ ከምዚኦም ዝበሉ መጽሓፍቲ ንኽትቃወሞም ከምዚኦም ዝበሉ መጽሓፍቲ ተሓትገብሮምን እዩ ክተቃጽሎምን ኣቱም ደፋትር ብዙይ ትጥቀሙ ዘለኹም ድማ ካብ እግዚአብሔር ዝፈልየኩም ምዃኑ ተረዲኹም ክትሓድጉ ክተቃጽልዎም ምልክት ክንኮነኩም ኢና ስለዚ ታዩ ከምቲ አንቶ بمرجيتا إلياس يكون بمرجيتا مباقم يكون أبو رهاريات معرف 19 قصر 19 وانجيل مسمعو بزعا بيتنا المدحينا يسوع كريستوس أولوس مسمهرام جين تمام بزنورات أم قلتن دفاترن لا 50,000 دينار زأكل كم زك أصلوا لذي زمك أصل زي دم تخونيو بزي ترديهم مصحف قدساوي سلاز غنا يو لك أصل زلنا المصحف قدس لذي قوي أم مصحف قدس لذي يوم لذي ترديهم كاتاتلونان فرينان زلهم حوات زي ترديهم نخمس عن زجور سوات لما كتماخرون كتمعدون كن زي زجور سوات لما على زجورهم كافرحهم نختم الله سيو سلا سماعكمنا سلا زراعكمنا دما زينا جوركم دما بزحات حوات زينا جرز جور دما حسابنا كتاتل ونيل شالوم تخطاتلتي مدحان تي في كما ياللهم كما يكأنيخم أملاخنا እግዚአብሔር نزل عالم استبارخن استمسجنن يخون شالوم مرجيتا تولده ممهر تولده كما ياللهم كما يكأنيخم እግዚአብሔር مسكن داحانية እግዚአብሔር مسكن سلام بلوم نزم تعذبتنا سلام يبلكم الله خلقاتكم خبرات أحوات ويتا يبارككم قعد حان مصاخم እግዚአብሔር ሎሚ بتعمي زغرم ነገራት كغبريو ጸሊና كنجمرينا አቦና እግዚአብሔር ነመስግነካሎና ወይታ ተባረኽ ስለ መርጌታ ተወልደ ምስክርነት ነመስግነካሎና አቦና እግዚአብሔር ካብዚ ምስክርነት ዚ ተላዕለ ወይታ ንብዙሓት ተሕዋትና መድሓን ክኸውን ምንጋፍ ክኸውን ወይታ ካፍቲ ናይ ጥንቆላ ማእሰርቶም موسى كخون باسم يسوع صلينا لنا كله نخبر خايخون قويتا باسم يسوع كريستوس امين امين مرجيتا تولد قاعد حان مساخهم استي بمجمرتا استي مس نفسكم استي افالوطنا مرجيتا تولد من يوم اب ارثوذكس توحدو خنت عينت تمرتي تماهيركم تاع عينت موياتات علوكم بخميك عاويكم افتي أرثوذكس توحدو ازتات استي مجمرتا كتفالوتنا مس نفسكم استي الشي يقني لي ممر باولوس ناتي شمي تولى قبر هيوتي زبحال بوتنايتا بيت كريستيان اما صاصا دمو مرجيتا ايه زتولد كله بوتانا ولدي كاب ابا اقسم كبابي چلا تباهيلو زفلت خابوي قشي قبر هيوت لوطه كابدي ويزرو اوطاش غداي توليده كمتي كله اما صاصاناي كلاتنا بي غبر ديقنا زبحال تمرتي وداسي مريم ملكا مريم ساعات قداسي ምናምን ዝውሉ ዚአቶም በአግባቡ او قصيله بدحريتي نغرات مسو درغي አውስጠፈል ጊዜ በ85 ዓመተ ምህረት አካባቢ ድሕረዲ ቁና ተቀቢለ መገልጋላይ ናብ አውቆቋም ትምህርት ቤት ያአቴ አውቆቋም ትምህርት ቤት አቴ ደሞ አውቆቋም ክብረ በዓል ወርሕ በዓል መዝሙር እዚ ኣብ ትግራይ ተማሂረ قصيلنا
ጎንደር 03 በአታ ማርያም ማለት እዩ ናብ እንዳይነታ ሄኖክ ኣቴ ከም እንደገና ክለሳ ኣብ ቆቋምን ሓደ ናይ ዝማሬ መዋስእትን ዘሎ ቀፂለ ብድሕሪ ናብ ቅኔ ቤት ደሞ ደንቢያ እንዳይነታ መንክር ግጨው ተቀኔ ወፅየ ማለት እዩ ገረም ዋው ስለዚ ትዘለኒ ሞያ በትዲቁና ቀፂለ ኣብ ቆቋም ዝማሬ መዋስእት ቅኔ እዚ ትንመሓደ መርጌታ ዝግባእ ትምህርቲ ተማሂረ በዚ ትምህርቲ እዚ እናገልገልኩ ፀኒሐ ማለት እዩ ኣብቲ ቦታይ ኦኬ ገረም ብድሕሪ እዚ ሒዘብ ዘገልግለሉ ዘለኹ ግዜ እቲ ሓቂ ዝበሃል ናይ መጽሓፍ ቅዱስ ዘለኽዎ ሽዑ ኣይፈልጥን ነይረ ኣብቲ ቅኔ ቤት ምስኣቶ ግን ብዋናነት ካፍቶም ኣባርእስተይ ተገሊፆም ዘለው ናይ ጥንቆላ ተዋርሶ ዝበሃሉ ታብኣቶም ሓደ ኣብቲ ቅኔ ቤት እንተለኹ እየ ኣብ ደንቢያ እቲ ሓደ ናይ ጥንቆላ ናይ መናፍስቲ ኣሰራራሕ ዝተዋረስኩሉ ማለት እዩ ኦኬ ከመይ ነይሩ እስቲ ቁሩብ ብኡ ገይርኩም ግለጹልና እስቲ እዚ ጥንቆላ ዝበሃል ኣብ 3 እየ ከፊሎዮ ጥንቆላ ጠቕላላ ብ3 መልክዑ ከፊለ ካፍቶም 3 ሓደ ግን መጀመርያ ክዝርዝር እንተለኹ እቲ ናተይ ካብ 3ኦም ተዋርሶ ዝበልክዎት ንመጀመርያ ግዜ ዝተዋረስኩሉ ናይ ናሁ መላእክት ዝበሃል ኣስማት እዩ ትስሙ ዘገርም እዩ ማለት ናሁ መላእክት ክበሃል ከሎስ ናይ ሰይጣን አይመስልን ኣይመስልን ኣነ እውን ሽዑ ንባዕለይ ኣይተረድአን ናሁ መላእክት ክበሃል እንታይ ደኣ ናይ መላእክት ዝመስል ናይቶም ቅዱሳት መናፍስቲ ደኾን ኮይኑ ዝብል ነይሩኒ ግን ብፍሉጥ ብግልፂ ርኩሳት መናፍስቲ ከም ዝኾኑ ሽዑ ተነጊሩኒ ፈሊጠ እየ ብድሕሪ በዚ እናሰራሕኩ ፀኒሐ ብዝርዝር ሓደ ብሓደ ምስኣተኽዎ ቀልጢፉ ካብቲ ስምምዕና ዝነበረ ካብቲ ኪዳን ተኣታቲናሉ ዝነበርና ወፃኢ ዝሕሸ ስሉጥ ዝኾነ ናይ ባዕሉ ሓገዝ እናገበረ ብዝግባእ የገልግል ነይሩ ማለት እዩ እቲ ሓደ ሓለቃ ናይቶም 72 መናፍስቲ እዮም ነይሮም ቶም ብዝርዝር ስሞም ዝተቐበልክዎ ኦኬ እስቲ ኣብዚ ቁሩ ክሕዘኩም እንዳሓስኩም እስቲ ጽቡቕ ጌርና ክንሰምዖ ስለንደሊ ማለት እዩ እስቲ ማለት ኣብዚ ተዋርሶ ክትኣቱ እንታይ ንምንታይ ዕላማ ኢኹም ክትዋረሱ ደሊኹም ኣነ ሽዑ ቦት ዘለኒ ዝረኸብክዎ ምስ ቤተ ክርስቲያን ክትፈልጦ ድያ ኦርቶዶክስ ተዋህዶ ቤተ ክርስቲያን ክትፈልጦ ድያ እዚአን ክልቲአን እስቲ እዚአን ክልቲአን ኣነ ድልየተይ ዝነበረ ነዚ ነገር እዚ ተዋሪሰ ምሳጋንንቲ ክሰርሕ ዝገበረኒ መርጌታ ዘበለ ብትዕቢት ተነፊሑ ዝተዋጣጠረ ስለ ዝኾነ ኩሉ ሰብ ንክፈርሐንና ብኦ ኣቢለ ሓደ ነገር ብምሽያጥ መናባብረይ ብኣግባቡ ብገንዘብ ክመርሕ ስብሕ ዝበለ ገንዘብ ክረክብ ኢለ ዝገበርክዎ እዩ ገርም እሺ እቲ ካልኣይ ቤተ ክርስቲያን ኦርቶዶክስ እዚ ትፈልጦ ድያ ዝብል እወ ትፈልጦ እያ እታ ቤተ ክርስቲያን ግን ሓቂ ንምዝራብ ግዴታ እዚ ክትመሃርዎ ኣለኩም ኢላ ኣይተምህርን እያ ተማሂሩን ዝመፀ ድማ ኣይትኽልክልን እያ ግን ትፈልጦ እያ ግን ኣይትኽልክልን ትፈልጦ እያ ኣይትኽልክልን ኣብኡ ዘለው ኣገልገልቲ ዳርጋ መብዛሕትኦም ቶም ሊቃውንቲ ዝበሃሉ ኣብ ጅቡኡ መልክዓ ዲያብሎስ መልክዓ ሳጥናኤል መስተፋቅር መፍትሄ ስራይ ምናምን ዝብሉ ብዙሓት ዝርዝራት ኣለው እዚኣቶም ሒዙ እዩ ኣብኡ ዘገልግል እዚ ዘለዎ ሰብ ድማ ተኸቢሩ ተፈሪሒ ዝነብር ኣነ እውን ከምኣቶም ሓደ ተኸቢረ ተፈሪሐ ክነብር ማእኸል ዓደይ ስለ ዝደሊ እዚ ነገር እዚ ገይረዮ ማለት እዩ ዘገርም እዩ ኦኬ ናፍቲ ናሁ መላእክቲ ዝብል ንኺድ ሕጂ ናሁ መላእክቲ እንታይ እዩ እቲ ዘዋረሰኩም ከመን እዩ እቶም መምህር ድዮም ዘዋረስኩም ዋላስ መን እዩ እቲ ዘዋረሰኩም እስቲ ኣብዚኣ ዘዋረሰኒ መምህር ሓበሬታ ክውን ነቶም ናይ ቅኔ መምህረየ ነታ መንክር ዝተፈላለየ ነገራት ጠይቀዮም ነይረ
ንሶም ቀስበል ደሓን እናበሉ ግዜ ወሲዶም ለይ ዘንጊዖም ንኽውን ኣይከኣሉን ኣነ ካብኡ ወፅየ ኣብ ካሊእ መርጌታ ኣብኡ ዝነበረ እየ ታብኡ እየ ተዋሪሰ ስለዚ ንሶም እውን እንተኾነሽ ፅንሕ ርግእ በል እሞ ዘለካ ትምህርቲ ኣጠናቂqa ክትከድ ተለካ ብኡ ክስንየካ እየ ኢሎምኒ ነይሮም ግን ኣይኮነለይን ኣብ መንጉኡ መርጌታ ወይ መምህር ኤልሳዕ ዝበሃል ነይረው ካብኡ እየ ተዋሪሰ እዮ بخمي أوارثكم استي مجمريا كنقرأكم كله خمي تي نايمو وراس سيستم سي بخمي يقوم توارثكم استي مجمريا أنا مجمريا سلاز قوانا زي فلتو سلاز نوركو حتى تلهو سفح زبالة أسماتات بزحات ممارستاتم نيرومو خاواتم ممارسو إزوم أسمات زيوم أسمات مالت سم مالتي تدميرو أسمات مالت شومات مديم هو زوم أسمات زيوم صحيفو مجمريا أصنع أيوم يلني شمدي ديوم أصنع أيوم مالتيو كاسيلو دمو أسرارحهم بملؤ زلوهم أقلالسان كم يكونوا هم زلوهم كله أردي إن خف بيلو مالتيو جزء وسيدو ماشي دحرزي مسيامدد كوا أو كدميو شامدد دجام الليلني دجام مالتيو تداعا جامي دقي مولو ماشي بل حدا خاباي زخانة نجار نيرون بلاوطا خهو خال عيدماز توسنا جنزب خحزللو تسمع مينا بل حي بزين جرنا ناوزي كوست كاية خفالت كاية كيدان كتاعتات وكاية لن ماشي قربي كيدان كانت تعاطاتن تلنا نشتي فرح إلى زياتهم تاوت يوم بهوتي تايكوب صحلي يخلو أب محبر سبب عم أخل حزبي سلز نبر مسبيته سب سلز نبر تايكوب صحلي يخلو إلى طيقايا شعو ودي إتزولو نجارات كي سجء خي فرح من تان أي نجارنن كنت دحار زخانو أي كونن نسو زبالني بعلقان تي وسن كا بعلقام سو تي ترادا داخا تي تناغاغر كا زخونه نغر كغبر اي خلنيو بسممع نسغازي اغبر تبلو نسو دما بتاز ولكايو مسرت التقربولو نغرلت نسممعكم زخون كيدان متاعتاتو زقرب مسواعتي تقربولو بوزي تسمع معم تخدو نسنتي فقط قالو منم تي تسمع معكا كن زغور نغر يلن انت بلي دنير فواي قربي ماشي دحرزي تافتم سبعان كلتن زبهالو حدا لعلواي حلقة اللوم سبعان كلتن منافست اليوم هو سبعان كلتن منافستي ايشي سبعان كلتن منافست زيوم ببي كللو ببي زوبو زلو حلقات يوم زوم سبعان كلتن شمات اسمات مبر ኣብ ትሕቲኦም ብዙሓት ጥቡቕ ዝኾነ ርክብ ዘለዎም ፈጣን ዝኾነ ኔትወርክ ዝተዘርግሐ ኣለዎም ግን ኪዳነይ ምስቶም 72 ጥራሕ እዩ ዘገርም እሺ ድሕሪዚ ኩሉ ምድላው ምስ ገበርና ተዘቕርቦ መስዋዕት እውን ሓደ ነገር እዩ ንምንጋር ምናልባት ንሰማዓት ብዙሕ ስለ ዘይሙችን እሱ ክቁጥበ እየ ደሓን ተተዛረብኩሞ ምክንያቱስ تي بسم بيتا كريستيان او اورثودوكس سرح زلو ناي طنقلا عينت سي تهزبنا كفولطو صبغيو مخنياتو تهزبنا كفولطو هزبنا مخنياتو ناي اغزابير سرح يليو ددحري طنقلت زوعل زلو سلازي نابنت اوكي اشي مامر كبرن اغزابير يكون امين اتي نجر ودينا تسمع مينا ناو كنكيد انتلن هو هاي تحتاي له حدا تابزي كساع خندزي معالت زوسد كركر خالب مالتيو كركر خالبي كسوا ديو هو انا مسواعت يونس يتيني تكيدان زنع اوكي كركر خالبي يقرب ايش هو خالبيو لك نسو مسواعت خوين مسقربه دما بخنده عينت هي خغلصلكا ايلو كحتت انتلو اتوم اب كيدي اغلغلتنا مسو تسمع مينا كنكدن تلنا مستي اغانن حلقه مالتيو ماشي بخندي عينت كم زغلص ممارص نيرو انتنا 12 ممارص هيبنتهم 12 خغلص اللهم زلو اب زصواع هو مصيو ناب زلاخو كيدو زغلصلو 12
ተሳኢሉ ተቀሪጹ بسئل ملكع ناو تتحيز قريبو مالتي نافت مسوات قدمي زغرم ماشي نسون بأكل قريبو أنا ون قريبة زياتم حيزنا نتي خوركور مسوات غيرنا قريبنا أنا بعلي بتز شمدت كو دقيمة شو حتى غزي دقوم يلني دقاقيمة مودعتو دمس اسمعيو كافتوم 10 خلت زبحالو حدا قوينو تغليص موصي اناتي حلقه منفس حدا مالتيو ماشي بدحرزي تخغبرو زغباني بزرزر نغيرني انا ونت خقربولو زغباني حتو حاتيتيو بوزي تسمع مينا نافتوم 10 خلتو زلو دما بسجداتيو زكاناون مجمريا نافتوم طلسم تباهيلوم ويم بقرص بسئل تسائلم زلو تزرغيحم زلو تمسوات حسكا بمسغادي جمر ناو اناون سجيده مالتي زغرمي ماشي بدحرزي اتكيدان كافتوم سلستيوم زتوارس كلهم حدا رابع عون قديح حيزه يزنوركو زي مسحاب قدسان زبحال ايتطقم كل نمبر نيرو نصنيعي خابزيوم 4 يوم تزغرمكم حزبنا وانا عنكار كفلت اللي زلو افتكيدان كنسمع مع عندنا مستراداد انا مستقرارنا فيت لفيتس وداسي مريم كيتدغم تزلك كاناي مهليت غداي اقوارصو نابيته كريستيان بيته مقدس كيتخيد اقداسي كيتقدسن كيتقدسن زبل نغرات اينوره زغرم استدقوم وازيا استدقوم لنازيا مالتي ناتي حتون دي نيرو ممر ناتي حتى سلازنورا انا منالبات اب كيد خين باس زغونه نغر كي غود ان بزلت حتو ناتي اني احاتيتو ايشي تحيزه يزص انا حقول ممد بيته كريستيان قدست سلازغونه او زلو قدسان بمولኦም قدس سفرانا قدسان زكولو بمولو سلازغونه ناو اندحر دا اتيه وينس غديفن خيد ويم دمو نسدي خقارص زلني انتاي خغبرلني لبعلي زحاتتكو وداسي مريم مدغام قداسي مقداس اماهلت تطويل كا محدار ابيت كريستيان زلو اغلغلاتات بمولኦም تمزغلغلهم زنوركو ني خغلغل انتاي صابا يكوني لحط قريبلو مالتي ماشي غرمي بفصم نز نغرات ازي ايغلكل انت تخلكل حانت ايا بسلستي ام توارثس زغرمكم حانت ايا نستاد منتاي توليا بيلاطوس يالو يسمع له بيلاطوس ኢየሱስ ክርስቶስ አይገረፎን አይሰቆለን አይሞተን አይተዋረደን አይተስአን ስለዚህ ዓለም አባ እያ ዘላ አይዳሓነትን ትብል ቃል በአፍካ አውፂኻ ኪዳን እተው ኢልን ዋው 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 زغرم يو استدغمولنا بليز بقى انا سي غري منلو حقي كاب توارست بمولኦም توارستي باسمات بناي ديابلوس اسرار حب ملك اساتنا الملك ديابلوس وزت زول زتوارس زبره بمولؤ تناي ورشا كيدان اسماتهم بزح كون يخل وحدات كون يخلو توم محبرناي تي التوارسو غجله ناي اغاننت امبر اموارس يوم تكيدان حدا يو بزي كادم ون كيدان زبحال نغير يلن كل خوارس مسواعت حيزو دم نايز دفالاليو خصع نايز دم نايز انا تيترفه حيزو خقرب يطيقيو قصيلو دمو نزي ኢየሱስ ክርስቶስ በጲላጦስ አይተገረፈን አይተሰቀለን አይሞተን አይተንሰን አረገን ዝነገር እዚ ኩሉ አይኮነን ይልካ በአፍካ አውጀለ ይዝል غرمي اتي قداسي اتي وداسي مريم ግን ጸገም የለን ቲ ማህሊት ታንስ ዝደል ያዘው حنت ንሳ ዋው የለን ጸገም የለን አው ሒዝካ መቅዳስ ይካልዩ አመገልጋል በተዘለካ ሙሉ መገልጋል ይካልዩ ምንም ችግር የውልን ካሊ ዝخلክሎ ነገር የለን حنت ዝخلከላ ንሱ ንዓይውን ሕቶ ዝኮነን ንሽዑ ببيلاطوس አይተገረፈን አይሞተን አይተንሰን ዓለም አባአ ያዘል ዓለም ይደሐነትን ንሱውን መንድሒን መድሃኒ ዓለም ክበሃል እዚኣ ታዋና ናይ አንካር ሰብ ክድሕነን ላ ዝኽእልን ሰማይን ምድርን ዝተዓረቁላ ሰብ
ተሞሊሱ ቦትናይ ኣዳም ምክንያት ዝወደቆ ተሞሊሱ ናብ ኣዝኣትወላ መንገዲ ዓፂዋ ነዚኣ እዩ ዝቃወም ንሱ ዘገርም እሺ እዚ ባሊልን እዚ እውን እንትኾነ ብዙሕ ኣፍልጦ ኣነ መጽሓፍ ቅዱስ ምንም ገንፂለ መጽሓፍ ቅዱስ ታይ ምዃኑ ስለ ዘይፈልጦ ዝነበርኩ ካሊእ እቲ ትምህርቲ ናይ ያሬዳዊ እንተዘይኮይኑ ስለ መጽሓፍ ቅዱስ ስለ ናይ ዓለም ምድሓን ዝፈልጦ ነገርን ብዝርዝር ኣይነበረን ስለ ዝኾነ ድማ ኣነ ነዚ ምንም ኣይተማታእኹን እሺ ኢለ ኩሉ እቲ ዝተኣዘዝክዎ ገይረ ብድሕሪኡ ሰፊሕ ዝኾነ ኣገልግሎት ተውጊሁ ከገልግለኒ ዝኣዘዝክዎ ዘበለ ብምሉእ ክሰርሕ ምዃኑ ፈቃደኛ ኮይኑ እዚ ባህ ኢልዎ ተገሊጹ ኣብ መወዳእታ ብ12 በቶም ተሳኢሎም ዘለው ብተመን ብዒፍ በዛ ግዝፍ ዝበለተላ ጉጓዕ ትበሃል ከምኡ ብኸልቢ ዝመሳሰሉ ብ12 በቶም ተሳኢሎም ዘለው ሒዘዮም ዝኸድኩ ብኣቶም ተገሊጹ ሓደ ብሓደ ኣማሪፀ ቦት ዝምችወን ክእዝዞ በዚ ተስማዕሚና ኪዳን ተኣታቲና ተፋላሊና ማለት እዩ ዘገርም እዩ ንስኹም ከ እንታይ ክገብረልኩም ኢኹም ሓቲትኩሞ ጠቅላላ ኣብዚ ውርሻ ዝበሃል ኣነ ዝኣዘዝክዎ ንሱ ዝኽእሎ ዘበለ ብሙሉእ ቅተል እንተኢለየ ይቐትል ንፋስ ኮይንካ ገልብጦ እንተኢለየ ይገልብጥ ሓዊ ውሩድ እንተኢለየ ሓዊ የቃፅል ብዝተፈላለየ በቃ ብዘለዎ ናይ ሰይጣን ክፍኣቱ ዝተሸፈነ ኣይኮነን ክፍኣቱ ዘሎ ብሙሉኡ ዓቕሙ ፀንቂቑ ይሰርሕ ዘገርም እዩ ስለዚ ካብቶም ናሁ መላእክት ዝበሃሉ ሓደ ድዩሱ ሓለቃ እዩ ካብቶም ናሁ መላእክት ዝበሃሉ ዘለው ሽሙ ናይቲ ማሕበር ይመስለኒ እዚ ብዝበለፀ ግን ዝርዝር ናይ 72 ነውኦ ኣሎ ንመጀመርያ ግዜ እዚ ተገሊጹ እቲ ዋና ሓለቃ ዝበሃል እዩ ኣብ ካልኦት እዚ ተዋሪስኩም ውዳሴ ማርያም ክትደግሙ ከለኹም ማህሌት ክትቆሙ ከለኹም ቅዳሴ ገለ ኩሉ ምእታው ይከኣል እዩ ፀገም የለን ይከኣል ፀገም የለን እዚ ነገር እዚ ዝገበር ኩሉ ብቴስዓ ዓመተ ምህረት እዩ ነይሩ ብድሕሪኡ ንሱ ጥራሕ ሒዘ ካልኦት ተስማት እናለቃቐምኩ እናፀሓፍኩ ብዙሕ ምቹው ኣይኮነን ንሳቶም ስር ወዲ ስር እናኳዓትካ ስለ ዝኾኑ ብዙሕ ኣይደለኽዎምን ዝተወሰኑ ግን ነይሮምን ምስኣቶም ከምኡ እናገበርኩ እናሰራሕኩ ኣብ ኣገልግሎተይ ክሳዕ እቲ ካልኣይ ውርሻ ዝዋረስ ናይ 2006 ንሱ ጥራሕ ሒዘ እናሰራሕኩ እናገልገልኩ ቤተክርስትያነይ ፀኒሐ እየ ቤተክርስትያን ክተገልግሉ ፀገም የለን ፀገም የለን ኣብኡ ዋላ ቅዳሴ ተኣቱ ኣጋጣም ኮይኑ ቅዳሴ ኣነ እቲ ነገራት ንሱ ምስ ጀመርክዎ ንክልተ ነገር ሪኤ ገዲፎዮ ንክልተ ነገር እቲ ሓደ ኣብ መቃብር ዘለው ከእገሌ ከኣየር እገሌ ከዱር እገሌ ከመቃብር ዝብል ነገር ምስ ረኸብኩ ኣብቲ ቤተ ክርስቲያን ባዕለፍቲ ቤተ መቅደስ ዘገልግለሉ ካብ መቃብር ወፂ ምግላፅ ምስ ጀመረ በቃ ኢለ ነቲ ቅዳሴ ባዕሉ እንደገና ባዕሉ ኪዳን ከኣትወለይ እንተለው እንታይ ደኣ ኮይኑ ደኣ እዚ ኢለ ኣቕሊሎዮ ቅዳሴም ከኣቱ ኣይተረኣየንን ዳርጋት ዝነበረን ክብሪ እውን ቀኒሱ ምስ ጫማይ ምእታው በሊዐ ምእታው ዘይኮነ ነገራት ብቻ ሪኤ ገዲፈዮ ቦታ ሓደ ወገን ድማ መሊሰ እንታይስ ክገብረለይ ኢሉ ኣነ ቅዳሴ ዝኣቱ ዝነበርኩ ቅድሚኡ እውን ንደሞዘይ ኢለ እየ ብድሕሪኡ ድማ ዝሕሸ ጥቕሚ ስለ ዝረኸብኩ እንታይስ ኢለዮ ንእሽተ ኢለ ነቲ ቅዳሴ ብዙሕ ኣይተኸታተልክዎን ኣይቀደስኩን እንትኾነ ግን ንቅዳሴ ይኹን ክተቀድስ ይኹን ክሳዕ ገንዘብ ቦቱ ዘለኒ ብኡኡ ተጠቂመ ገንዘብ ንኣብያተ ክርስቲያናት እንኳን እንተይተረፈ ንክብሪ ነቶም ምሳይ ዘለው ቤተሰብን ካሊእን ኢለ ይህብ ነይረእየ ምንም ፀገም ኣይነበረን ኣብኡ ዝኽልክሎ መንገዲ የለን ብጀካ ኢየሱስ ክርስቶስ ኣይሞተን ኣይተሰቀለን ኣይተንስአን ትብል ጥራሕ እዩ ንሱ ዝደልያ ማለት እዩ ዘገርም እዩ ዋው እቲ ካልእ ግን በቃ ፍቁድ እዩ ማለት እዩ ቅዳሴ ፍቁድ እዩ ውዳሴ ማርያም ራእዩ ሙሱስ ሊንክ ኣለዎ ማለት እዩ ምስቲ ናይ ኣጋንንቲ መናፍስቲ ሊንክ ኣለዎ ማለት እዩ ዘገርም እዩ ኣብኡ ችግር የብሉን ኣብቶም ካልኦቶም እውን ስዒቡ ካሊእ ዝኸፍአ ዘድየ ስለ ዘለዎ ኣብኡ ክዝርዝሮ ኢለ እየ በቲ ካልኣይ ደረጃ እምበር
ኣለዎ ንሱ ቤተ ክርስቲያን ነዋዕሉ ቤተ ክርስቲያን ንሱ ኣብቲ ካልኣይ ዝተወረስ ኩሉስ ንመጀመርያ ግዜ ድሕሪ 2 ሰሙን ስምምዕ ጌርና ወዲና እናተማሃርክዎ እናበልክዎ ቀኒየ መወዳእቱ ናይ ካልኣይ ዝተወረስ ኩሉ እንኳን ባዕሉ ፀዊዕና ምሸት ንምሸቱ ምስኡ ተፋሊጠ ወዲየ መስዋዕተ ቅሪበ ኪዳን ኣብ ዝኣሰር ኩሉ ሃሎ እሺ እቶም መምህረይ ንባዕሎም ቶም ዘዋረስን ማለት ንምሸቱ ናይ እንዳ መድሃኒ ዓለም ቤተ ክርስቲያን ህንፃ የስርሑ ነይሮም ብመኪናኦም ሒዞም ንኸይዶም ነቶም ሰራሕተኛ ብኢደይ ቆፂሮም ምስኦም ምስቶም ዘዋረስን ኮይና እቲ ገንዘብ ንሸቃሎ ንሰራሕተኛ ከፊልና ከይድና ማለት እዩ እሺ እንታይ ዳ ነገሩ እዚ ከናይ እንዳ መድሃኒ ዓለም ዘስርሕ ዳ ከመይ እዩ ታዩ እዚ ነገር እዚ ለሓቲተዮም ቀሲልካ ክትፈልጦ ኢኻ ሰይጣንስ ቤተ መቅደስ ምስርሑ ምንም ሓድሽ ነገር ኣይኮነን ችግር የለን ታዋና እታ ዝነገርኩ እያ ኣብ እውን ኢየሱስ ክርስቶስ ይሞተ ናይ ተሰቀለም ዓለም መባያ ዘላ ዝደሓነ ሰብ የለ እዚ ኣጥራሕ ያይሎም ደጊሞማ ብድሕሪኡ ሰይጣን ምንም ችግር የብሉን ኣብ መቃብር ብሙሉኡ መቃብር ኣብ መቃብር ዝነብሩ ደይነው ንኣብነት ንእሽተይን ሰማዕትና ግልጽ ክኾነሎም ንመጽሓፍ ቅዱስ ዘንበውን ዘየንበውን ምእንታን ኣብ ማርቆስ ምዕራፍ 5 ዘሎ እቲ ጎይታ ኢየሱስ ክርስቶስ መኒኻ መን ስምካ ዝበሎ ኣበይዲ ዝነብር ነይሩ ያ ኣብ መቃብር ኣብ መቃብር ዝነብር ነይሩ እዚ ድማ መልኣኮም ዝበሃል ካብኣቶም ሓደ ብኡኡ ዝመርሕ ኣብ መቃብር ጥራሕ ዝነብር ኣብኡ ኮይኑ ከዓ ዘካናውን ምስ ህያዋን ዘይኮነስ ኣብ መንደር ምውታን ኣብ ሰፈር ምውታን ዝነብር መልኣኮም ዝበሃለው እኮ መንበሩ እዩ ኣብኡ ኮይኑ ከዓ ዝተፈላለዩ የካናውን ስለዚ ቤተ መቅደስ ማለት ዋላ እኳ ተዘይተቃወምክዎ ህዝብና ንስርዓተ ኣምልኾ ንጸሎት ንዝተፈላለየ ከካናውን እኳ ተተኣከበ ግን ንሱ ንሰይጣን ተቃውሞ ክኾኖ ኣይኽእልን ንመናፍስቲ ምንም ዘጸግሞም ኣይኮነን እቲ መልክዓ ዲያብሎስ ንመልክዓ ሳጥናኤል ዝተፈላለየ ኣስማትን ተሸኪሙ ዝኒሄ ባዕለበይዲ ዝኒሄ ዘገርም እዩ ዋው ዘገርም እዩ መርጌታ ብሓቂ ካልእ ምዚ ኣተሓሒዝኩም ክትገልጽዎ ዝደልዮሲ ንኣብነት ክስቶ ኢለ ስሞም ኣብዚ ሶሻል ሚድያ ምዝራብ ቁሩብ ይከብደና እዩ ግን ካፍቶም ጳጳሳት ዋላ ኣነ ዝፈልጦም ኣለዉ ዝተዋረሱ ማለት እዩ ካፍቶም ጳጳሳት ኣቡነ እገሌ ዝበሃሉ ማለት እዩ ሓቂ ንፈልጦም ኣጋንንቲ ዝተዋረሱ ሕጂ እዚኦም ሲ ከመይ ትርእይዎ ማለት ሓደ ናይ ቤተ ክርስቲያን መራሒ ናይ እግዚአብሔር ኣገልጋሊ ዝብል ሰብ ከመይ ኣጋንንቲ ይዋረስ ኣጋንንቲ ተዋርስካ ከመይ ቤተ እምነት እዚ ናብ እግዚአብሔር ዘብጽሕ እምነት ኢልካ ክትሰብ ኮሉስ ከመይ ትብዓት ትረክብ ብዛዕባ እዚ እስቲ ገለበልና እቶም ጳጳሳት ካፍቶም ኣገልገልቲሲ ንክዋረሱ ሓቲቶምኩም ከይፈልጡ ዶ ዝተዋረሱ ክትፈልጡ ዶ ንስኩም ካልኦት ኣለው ምንም ንሱ ንዓኣቶም ከቢድ ኣይኮነን መጽሓፍ ቅዱስ ኣንቢው ብኣግባቡ ንዝመርመረ ሰብ እዩ ዝኸብዶ እምበር መጽሓፍ ቅዱስ ንዘየነበበ ሰብ እዚ ኣይኸውዶን ንኣብነት ሽሞም ብግልጽ እንታይ ሽም ተዘይበልክዎ ግን ክልተ ይፈልጥ እየ እቶም ሓደ ንዕኡ ደልዮም መጺኦምኒ ላዕለዋይ ጳጳስ ኣይኮኑን ግን ኣብ ትሕቲ ጳጳስ ኮይኖም ዝሰርሑ ላዕለዋይ ዝኾነ መፀውዕ ናይታ ቤተ ክርስቲያን ዝዓበየ ስም ዘለዎም እዩ ሃበኒ ተዘይተዋረስኩ እኳ ብደረቕ ኣስማት ክሰርሕ ሃበኒ ኢሎም መጺኦም ነይሮም እሺ ለኣነ እውን ሕዋቶም ኣብ ኣሜሪካን 4 ሕዋቶም ኣለውዎም ብርክት ዝበለ ገንዘብ ክረክብ እየ ኢሎምን ምስኦም ተስማዕሚዕና ከይድና ሂወዮም ነይረ ማለት እዩ ዘገርም እዩ ምናልባት ሕይ ከየልዕሎም ኣምላኽ ረዲእዎም ከምቲ ንዓይ ዝረድአኒ ድሒኖም ተለዊጦም ስለ ዘለው ስሞም ምልዓል ዘይደለኽዎ ነዚ እዩ ገረም ምናልባት ባዕሎም ቀሪቦም ነዚ ዕድል እዚ ረኺቦም ድሞ ክምስክሩ ተስፋ ይገብር ገረም ካልእ ነዞም ኣብ ካልኣይ ግዜ ዘዋረሱኒ ኣየር ጴጥሮስ ዝበሃል ዘዋረሱኒ መምህረይ ግን ከመይ እዩ ኢለ ኣጋጣም ሓቲተዮም ነይረ ሽልማት ኣቡነ ጳውሎስ ዘበርከትልኩምና እዚ ጠቅላይ ሚኒስተር መለስ
ሰይሙኩም ዝኒሄስ ብኸመይ እዩ ይኣምኑሉ ድዮም ነይሮም ኮይኖም ወይ ምስ ታባኹም ዝኾነ ጥቕሚ ታብኡታት ድዮም ደልዮም ከመይ ኢለ ንመምህራይ ሓቲተዮም ነይረ ማለት እዩ ንኣብነት ኣቡነ ጳውሎስ ዝደልይዎ ዝተፈላለየ ታባይ ዝወስድዎ ኣሎ ብዓመት ድማ መፂኦም የባራትዑን እዮም 50,000 ሂቦምኒ ሓጊዞምኒ ነቲ ዘሎ ስራሕ እውን ብኢትዮጵያ ቅድሚት ገይሮም ኣፋሊጦም ለእዮም ካብኡ ነቲ ዝኒሄኒ ድማ ኣቶ መለስ ድማ ከምኡ ኢሉ መፅኡ ኣብቲ ዝተኻየደ ውድድር ብዝብል እዮም ዝበሉን ንሶም ኣፈቲኑ ዘለኒ ሞያ ምስ ረኣዮ 200,000 ጥረ ገንዘብ ታዝነይቶ ናይ እግሪ መኪና እቲ ሽጉጥ ዘሎ ተእውቅና ድማ ዶክተር ዝብል ሊቀ ሊቃውንት ዝብል ኣብቲ ፍቃደይ ተለጢፉ ዘሎ ማለት እዩ እዚ ከም ዘበርከቱሎምን ብደንቢ ይከታተልዎም ከም ዝኾነን ጥቡቅ ዝኾነ ርክብ ከም ዘለዎምን ነጊሮምን ነይሮም ዝኾነ ጽሑፍ እውን ኣርዮምን ነይሮም ዋው ዘገርም እዩ እሺ ናፍቲ ናይ መናፈስቲ ውርሻ ንመለስ እስቲ ናው እስቲ ወድኡልና እስቲ ማለት ምስተዋረስኩም ከመይ እዩ ዝነበረኩም ምስቲ ሕብረተሰብ ምስቲ ናይ ኦርቶዶክስ ህዝቢ ከመይ ትገዝእዎ ነይርኩም ነቲ ህዝቢ ከመይ ይእዘዘኩም ነይሩ ዋላቶም ኣገልገልቲ ኣቕሽሽቲ ከይተረፉ ንኣብነት ኣፍዝዝ ኣደንዝዝ ዝበሃል ኣሎ እቶም መናፍስቲ ክትዋረሱ ከለኹም ሲ ከመይ ነቲ ሰብ ከመይ ገይሩ የግዝአልኩም ነይሩ ኣብኡ ከምዚ ሕጂ ዘለናዮ ኣይኮነን ፅቡቅ ዝኾነ ግዜ ኩሉ ሰብ ይፈትወና ካብ ላዕለዎት ካብ ጳጳሳት ጀሚሩ ክሳዕ ቶም ዲያቆናት ቶም ወለድና ዝኣኽሉ ኣቕሽቲ እንተስ ብፍርሓት እንተስ ብኣኽብሮት ኣይንፈልጥን ኣብ ዝኣተናዮ ማህልየት ተቐቢሎም ኣብ ቀብሪ ተይተረፈ ወለድና ዝኣኽሉ ዓበይቲ ፅላል ተሸኪሞምልና ይውዕሉ ነይሮም ዓብይ ዝኾነ ስፍራ ዓብይ ዝኾነ ጥቕሚ ነይሩና ኣነ እግረ መገደይ ናይ ንግዲ ትካልም ነይርኒ ብኡ ኣጣራቂመ ዝኸፈትኩዎ ማለት እዩ ኣብዚ ናይ ንግዲ ትካለይ ብመንግስቲ ሰራሕተኛ እንኳን ኣብ ፋይናንስ ከይደ ኣነ እቲ ተሚንኩምዎ ዝኒኹም ግብሪ ቀንስዎ እንተዘይኮይኑ ግን ብሙሉእ እንድሕር ደኣ ክፈል ኢልኩም ተገድድኒ ኮይንኩም ኣነ እውን ክቅንሰኩም እየ ዝብል ብሩእ ኣብ ቢሮኦም ከይደ ኣፈራሪሐዮም ነይረ ዘገርም እዩ እሺ ብትክክል ድማ ቀኒሶሞ ኣብ ማዘጋጃ ቤት እውን ከይደ ናብኡ ነፈራሪሐዮም ኣብኦም እውን ክቅንሰኩም እየ ተሎ ቀንስዎ ኢሎም ቀኒሶም ኣስተኻኺሎም ቀሪብለኩም ድዩ ሕጂ ከመይ ኢሎም ሓቲቶምኒ ችግር የለን በኢለ በቲ ዘሎ ተስማዕሚዐ ሓንቲ ካብኣቶም ግን ይዝክር እየ ድሕሪ ዓመት ካብ ክልልና ሓደ ላዕለዋይ በዓል ስልጣን መፂኡ ማሕበር ነጋዶ ብምልኦም ኣኪቡ እንተዘራርበና እንተሎ ከምዚ ዝመሰለ ሰብ እኒሄ ብዙሕ ክፍኣት ዘለዎ እናፈራርሐ ልዕሊ ሕጊ ዝኾነ ንዓይ ቢሮይ መፅኦም ማዘጋጃ ቤት ተዘይቀኒስክ እየ ክቅንሰክ እየ ኢሉ ፋይናንስ ብኡ ተፈራሪሖም ከም ዝቀነስሉ ነጊሩኒ ብምፍረራሕ ብጉልበት ዝነብር እኒሄ ኢላ ኣብ ግምገማ ኣልዒላቶ ነይራ እሺ ኣብኡ እውን እንተኾነ እቲ ነጋዳይ ሙሉእ ተኡ ተኣኪቡ ዝነበረ ክትቅኒ ደይ ትደሊኒ ንምንታይ እኮ ከምኡ ትኾነ ዘለኺ ነዚ ከመይ ጌርክ ትኽእል እዮ ኣደብ ግበሪ ንምንታይ ኢሉ ህዝቢ ይፈርሕ ስለ ዝነበረ ብኣግባቡ ኣፈራሪሖማ ብድሕሪኡ ብግለይ ይቅርታ ጠይቃ ብኣግባቡ ተኸባቢርና ምስ ማንም መንግስቲ ሰራሕተኛ ይኹን ናይ ሕጊ መዋቅር ይኹን ኣብ ዓዲ ዘሎ ነባሪ ምስ ማሕበረሰብ ተኸቢርና ተፈሪሕና ብሰላም ኢና ንነብር ዝነበርና ዋው ዘገርም እዩ ብሓቂ ዘገርም እዩ ብጣዕሚ ዘገርም ነገር እዩ በዚ እግረ መገዱ ንኣብነት ገሊኦም ሰባት ኣምደ ረቢ ክነብር ደልካ ኢና እንዳበሉ የፈራርሑ እዮም እቲ ኣምደ ረቢ ከመይ ትገልጽዎ በዚ እግረ መገዱ ምክንያቱ ኣምደ ረቢ ገሊኦም ከዓ ክምርዐው ከለው ናይቲ ሰብኣይ ፍረ ዘርኢ ከይሰርሕ ናይቲ ሰብኣይ እንትኑ ከይሰርሕ ዝገብርሉ ምክንያት ዘበላሽውሉ ምክንያት ኣሎ እንደገና ናይቲ መርዓቲ እንጀራ ናብ ሓሰኻ እቲ ስዋድዩ እቲ ዝስተ ነገር ከዓ ናብ ደም ዝቕይሩሉ ኩነታት ኣሎ እዚ ምስቲ ናይ መናፍስቲ ውርሻ ኣሰራርሓ ዝተተሓሓዘ ድዩ ከመይ ትገልጽዎ እዚ
እታ ኣብ ዓርከ መርዓዊ ክመርዖ እንተሎ ወይ ነታ መርዓት ንሓዲኦም ምቁላፍ ብካሊእ ኣሰራርሓ እዩ ዋላ ጋንንታዊ መናፍስታዊ እንተኾነ ኣስማታዊ እንተኾነ ግን ምስ ውርሻ ዘተሓሕዝ የብሉን ማንም ቀሸ ዲያቆን ሕይ ፅሒፉ ይሰርሖ ይቀሊል እዩ ኦኬ እንተ እቲ ካሊእ ካብቶም ሕይ መምህር ጳውሎስ ዝጠቀስኩምዎም ግና ከም ሓዊ ምውራድ ከም زي أولو نفاس ملعال مس زتفالالي إخلاماي مبلشاو كومتات زمساسولو جن مسور الشاي التحاحزي مسور الشاي التحاحزن بقليلوس كسرحو زخولو يوم مالتي بقليلو كسرحو يقالي يوم أفتي ورشا سلستي أم زغد كوام كري أنتلغو يغوني يوم يشارح يوم نعمنت أسرارهم من النبع على ملوهم زخون زوجهم من حدهم دما ببجزيو مسوات التجاريخة زين تقريب كاجن يشارح يوم تقلل عم درب مالت بزح عينات دينكا يزلوا زيون انتقنا نايتي عير بيتروس زبال بتلي هذا حدا هذا أقسم كتما عيدا هايل مريم قعيش زبهال زستام حدارن حلاف زنبر بعلو زصحف ورقة تقاطعن بعلو محتم غيرو زهاو اب ايديلو زي محبر مسقاقومنا ناي توماس ماتنياتات محبر قاقومنا بوخن كيدن تلنا ازوم ممهرنا زغونه متنقاف مست محبر اقاطيمو زي زستام محدار مالتيو تخاتاتالي تزيتغاغي نعسرت شدشت معلتي زاكل ناي كلبي يله ناي سب يله فتان سغرا نافتي غزا عصمتي ناي سب يله ناي انسسا يله تقليل زي تدمير خغحاب انتلو نا حدا بياجو زخون او زنيبو ونيرو نبزحات كراغاغو زمصو صصتاون بتعصمتي حسابم هيوم مالتيو تبتينهم صزتا قرب سلازي كاله بمملكتا مسرت تصزتا محدار اغريو زي ناي منافستا وسرارح سلازغونه بفصوم دوكاتر كلي كالنا نافت محبر مملكتا جبر تبايلو توم نايت محبر بريزيدنت توم زوارسن مالتي بعلم تقبلهم ماسيوم تاع حدا ساعات زي نقس ملي سمو العلم اوقنا ورقه دما تواهيبوم تقللت محبر ببز غدو بوزي سراحتو زي بعلو زغونه نغرم يقمت تماليسي العلا بعلو زغونه نغر يقمت تماليسي العلا بركت زاله غنزب نتاخاخب نيرنا مالت زغرمي واو امو ابزي سي حدا نغر دغيمه كحاتكم مالت اورثودوكس كتغلغلو خمي فقيدات لكم እንደገና خمي فقيدات لكم مالتي ጥንቁል الناس አይተቃወሙን ማለት ነው ኦርቶዶክስ ተዋህዶ ተገልግሉ ነው ይርኹምሽ እዚ ሁሉ እዚ ተዋሪስኩም ክትሰርሑ ከለኹም እንደገና ተገልግሉ ይኹም ኣብ ኦርቶዶክስ ተዋህዶ ከመይ እዚ ምንም ተቃውሞ ነገር የለን ኣብ ኦርቶዶክስ ተዋህዶ ቤተ ክርስቲያን በፍጹም ከምት መጀመሪያ ዝበልኩዎ እዚ ግዴታ ክትመሃረ ለካዚ ተዘይተማሄርካ አይተገልግልን ጥንቆላ ዘይብልካ ተገልግል አይትኽእልን እኳ እንተ ዘይበለቶ كساع لومي على تجري أو عدنا بركة ولو ممهران كمان از مسؤول النيو يوم تهاب حد جبراي برد نخحلو تواهيلو ني برد تواهيل بسمات كحلو وصولة برد بالزبل هابية كريستيان جنس بالتفلطو جنزب الناتو غفلهم يزنا برزلو بوتزلو وما يوم كل الناس رح نهلو من ما أيتك من نسا لك خمت زيتا تمهاري لا زيتا جدد ني أنا خصحي بتنقلا ملك تقول كيلو أزي عند رب الله ملك أدي أبو لوس يدقميو يقتل الله تواهيلو كافتي حبرت زتوجزة ويم زتخصصة ممر ويمرجيتات انقلا سمعتنيا أي رأهون أنا غير زبلنا وزنا جرزي بتسعراري يقداس وينجيل مسكير يسوع كريستوس يزبل زي منافق كوين يبزبل تراح خسادين كخساسني يزري زغرمي بحكي سلازي مستي ناي منافستي عالمسي تسمامي علا مالتيو ولا تتمرتس اي خلق نسقاب حجي ولا افتي قولو تمرت بيت قال منم اي خلق نسقاب حجي كم تانا زفلطون سلازي انتاي مخري لكم مس ونجل
ተተሓሓዝነት ኣለዎ ዶ እዚ ማለት ሲ እዚ ናይ ኦርቶዶክስ ተዋህዶ እምነት ሲ እንዳው ሓቀኛ ወንጌል ኣለዎ እዩ ኢልኩም ተኣምኑ በኢየሱስ ክርስቶስ ብእግዚአብሔር ተኣምን ኢኣ ኦርቶዶክስ ተዋህዶ ተኣምን ኢኣ ኢልኩም ተኣምኑ ምክንያቱ እንተ ተኣምን ኮይናሲ ከመይ ነዚ ብከመይ ዘይትቃወሙ ምክንያቱ ሰይጣንን እግዚአብሔርን ከተምልኽ ኣይትኽእልን ስለዚህ ብከመይ ዘይትቃወሙ እዚ እግዚአብሔር ተኣምን ኢኣ ኢልኩም ተኣምኑ ወይስ ከመይ ኢልኩም ተኣምኑ መምህር ጳውሎስ ሓወይ ኣነ እውነት ንምንጋር ነታ ቤተ ክርስቲያን ብጣዕሚ ዋጋ ከፊላ ካብ ዘዕቤትንን ዘጽንሐትንን ዝፈትዋ ቤተ ክርስቲያን እያ እንተኾነ ግና ከምቲ ኣነን ንስኹምን ዝረድአና ኣምላኽ ደኣ ይርዳእያ እምበሪ ብወንጌል ተኣምን ተትኸውን بكريستوس إيسوس تأمن تتقون نيرا وانجيل ما أخلا جيرا ناي كريستنا مسارتا جيرا تتخيد نيرا ما نتو موزلو نقولاتنا تنقل تزبلنا أسماتنا تاتندقم تنزبلنا بملؤ سفرايم ترغبنا موزقتنا نيرا قال أي كابتو أزلو عافش ما فيش قال لي درساني منامن يتباهي لزلو نواعلو بخالي رأس حيزي انبرنا وخاعتو يقصالي تاو وزي أكو قلس زغونا وانجيل كو نسبغات نيرا تزقرم نقر دم زابية كريستيان زيا وانجيل كسبخ نزيتها جلس أساب يسوع كريستوس نزيت أوع أساب بفتشم تتصارى ركوي عزلا كمي جيرا أيام مغام غنول زخنا قوينو بزي فلتأتي بزي كاز توسونو ممهران مذهب قدسون ريم أمبي ومن هلو تغمر اسم كقدمو كم حبر سبنا خنقللينا سفرة أكن ركبين يسوع كريستوس طرح يزبل وانجيل طرح يزبل بحردا ترخيبو خمتم قدمينا زصنحو خنقللينا محبرسنا كسال ان اي بزبل زنورو انتزي كوينوم كاب مرح طلعلوت جميرو كسم تحتواي تختال زخونه مؤمنكو وانجيل انت ايو يسوع كريستوس منيو عالم ناي مدحان تسفع بخما يزفلطو نغر كو يلن كنت انا خصاعتي هي مودعتو زرادنكو كل خماي كويو واو زغرم يو بحقي مرجيتات تولو زلهم بتعمي زغرم نغريو سلازي حدا نغر ذكيره ازي زبلكم زلخو حدا غزيسي اب قولو تمرتي بيت كلونا حدا منافستي زتوارسه بعل اير بيتروس زتوارسه حدا مرجيتا نيرو هجي او እንዳደገሞ ነተዋርሶ አፍቲ ማህሌት እንዳቆመ ቆይ አፍቲ ማህሌት እንዳደገመስ ገጹ ተቀይሩ በቃ ገጹ ሁሉ ቀይርዎ ገጹ ሁሉ ተለዊጡ ኮሞሬ ሓደ ግዜ ማለት እዩ ሽዑ እንታይ ዓይነት ሐሳብ ይዝመጸንን አይ እዚ አሲ ቤተክርስቲያን እንተኮይናሲ ስለምንታይ አብዚ አጋንንቲ አብዚ ክጽዋዕን አጋንንቲ አብዚ ክድገምን አጋንንቲ አስማት ክልዓለ ስለምንታይ ትፈቅዳላ خميدا أزي نايزابير بيت أيكون عنديو زبل حسابي مثلا نيروشع مالتي هجي زا أورتودوكس توهدو بحق كابك زابير أنت تخونسي أفت ما جمرتك في الزمن نايزابير بزابير عندي أتعمل نيرا جن حجي ملؤ بملؤ ناي أجان أنتي يسرح كم زلوا أو ملؤ بملؤ تي نايزابير أمنت كابتي نايزابير أمنت وتي أكم زلا يزر يكون حجزي نابنتي نسخمسي اتم مراحتسي توارثو كم زلوكم يفلطكم نيروم ده ويس ايفلطكم اليوم نيروم ايفلطكم دقيمه كحتكم بحقي يفلطو يوم نابنت كلهم تزيبلكو يفلطو يوم كافتوم افتي زوا زلو باباس جميرو توم مهرانس زي فلطني يلن زي يفلطو يوم انت هنا زي فليتنا يلوم كم تعنتو بزولكو ايس عررون يقدانس اخبيرو تحتي يلوم يوم ابنيقوم يوم زقربو امبر ፍጹም ምጽራር ዝበሃል ነገር ሲ የለን ማለት እዩ የለን ነደጋሚ አስማተኛ ይትረፍዶ ተዋርሰለዎ ከምዚ ዝተባሃለ ንፈልጢናኮ አዚ ጥላወጊ አብኢዶም ሒዞም ብዙሓት ያአትወለው ብድሕሪኡ ተተቋቂሙ ከይወገእኩም ከየጥፈአኩም ተባሂሉ ትስፍራ ኢኻ ትለቆሉ እምበር ዝቃወሞ ሰብ የለን ዘገርም
ዝቃወሞ ሰብ የለም ምክንያቱ ስለዚ ሰማማዖም ማለት እዩ ዘገርም እዩ ብሓቂ ይስማዕማዖም እዩ ይሰማምዑ ይወ ኣብቲ ኣብዛ ሓለፈ እኮ ሓደ ብጣዕሚ ምዞም ናይ ትግራይ ጳጳሳት ቁሩቡ ኣብቲ ሶሻል ሚድያ ከይተረፈ ይተነኻኸፉ ፀኒሖም ምዞም ናይ ትግራይ ጳጳሳት ሓድሽ ሲኖዶስ ሕጂ እቶም ሓደ እንታይ ኢሎም ኣይንፈልጠኩም እንዲና በዓል ክርስቶ ኣውነ ክርስቶ ለይቲ ዕርቃንኩም ኣብቲ ሲኖዶስ ግቢ ምስ ኣጋንንቲ ክትጓዩ ክትሓድሩ ንፈልጥ ኢና እኮ ምስ ዝተዋረስኩም መናፍስቲ ክትጓዩ ክትሓድሩ ብፀሓይ ብጨረቃ ለይቲ ዕርቃንኩም ክትጓዩ ትሓድሩ ነይርኩም ንፈልጠኩም ኢና እኮ ተባሂሎም ብሓቂ ኣብኡ ሰበሶምሲ እቲ ዘሎ ናይ ጥንቆላ መናፍስቲ ውርሻ ከመይ ከም ዝሰርሓው ይቀላልዑ ነይሮም ሰበሶምሲ ኣብኡ እቲ ገመኖምሲ የውፅዎ ነይሮም ኣብኡ እና ዘገርም ነገር እዩ ኦኬ ሕጂ ናፍቲ ጎይታ ከመይ ከም ተቀበልኩም ናብኡ ንመፀሉ ሓሳቢና ናብኡ ኢና ክነኣቱ ናብ ጎይታ ክትመፁሲ ከመይ ክኢልኩም ብሓቂ ካብዚ ናይ መናፍስቲ ውርሻ ከመይ ክትድሕኑ ክኢልኩም ብሓቂ ነዚ ምክንያቱ ሓደ ቴመስ ይገብረኩም ካልኣይ ሃፍቲ ኣለዎ ዝደለኹሞ ገንዘብ ትረኽቡ ሃፍቲ ኣሎ ሳልሳይ ከዓ ሰብ ኩሉ ፈሪሕኩም እዩ ዝነብር ዝደለኹሞ ነገር እንዳገበርኩም ኢኹም ትነብሩ ስለዚ ካብዚ ነገር እዚ ክትወፁ በቃ ጎይታ ተቀቢለ ነፍሰይ ከድሕን ክትብሉ ዝረድኦኩም እንታይ እዩ ናይ ብሓቂ ብከመይ ጎይታ ረዲእኩም ምስቲ ናብዚ እስቲ ንምፃእ እሞ በዚ ክንዛዝሞ ኢና እቲ ናይ ሎሚ ኣብቲ ዝመፅእ ሰሙን ከዓ እቶም ካልኦት ዘይበፃሕናዮም ብዙሓት ኣለው ዝነገርኩምኒ ብሓቂ ንህዝብና ትምህርቲ ዝኸውን ንህዝብና መድሓን ዝኸውን ብዙሕ ዓይነት ምስክርነት እዩ ዘለኩም ግን እዚ ኣስቲ ናይ መወዳእታ ናይ ሎሚ እዚ ኣስቲ መስክሩልና ብከመይ ካብዚ ናይ መናፍስቲ ውርሻ ምክንያቱ ኣነ ይሰምዕ ነይረ እንድሕር ኪዳኑ መሓላኡ ኣፍሪስካ ወይ ኣፍኻ የጣምመካ ወይ የፀልለካ ወይ ይቀትለካ ወይ ብኾነ ስጉምቲ ይወስድ እዩ መንፈስ ዝብል ነገር ይሰምዕ እየ ነይረ ኣነ ስለዚ ከመይ ገይርኩም ክተምልጡ ክኢልኩም ካብዚ ከመይ ገይርኩም ክትወፁ ክኢልኩም ክብሪ ንእግዚኣብሔር ኣምላኽና ይኹን ኣሜን ኣነ ክኾነ ኢለ ሓሲበዮ ኣይፈልጥን ተስፋ ቆሪፀ ብብዙሕ ነገር ኣይቕበለንን ኢለ ዝተረፈኒ ግዜ ምስኡ ኣማዕቢለ ክነብር ኢለ ብቶም ዘለው ሰለስቲኦም ውርሻ ወሲኸሉ ኣብ 2008 ዓመተ ምህረት ወሲኸሉ ካሊእ ዓርኬሎ ሒዝን ኸይዱ በዚ ወሲኽና ክንብል ብጣዕሚ ተፃራሪ ነገር ኮይኑ ምስቲ መጀመርያ ዝተስማዕማዕኽዎ ዝነበርኩ መመእተውየይ ተይፀዋዕኽዎ ከይመፅእ ምሳይ ተይተራዳድአ ዝኾነ ነገር ከይገብር ነይሩ ዳሓር ግን እናመፀ ብዝሓለፍክዎ እናቀተለ እናቀሰፈ እናጥፈአ ታፍቲ ዝተፀበኽዎ ባዕሉት መንፈስ ማለት እዩ ይህውኸኒ እሞ ታኢ እዚ ነገር እዚ ኢለ ተጫናኒቐ ክሳዕ ኣብ ውሽጢ ኣብ ቤተሰበይ እውን ንጓለይ እውን ብዝኾነ ነገር ቦት ዘበልክዎ ዝኣተኽዎ ኪዳን ተገሊፁ ኣብ ኣውን ኣብ ጓለይ እውን ሓደጋ ኣብፅሑ ነይሩ ገና እቲ ምስክርነት ኣብ ቀፃሊ እየ ብሰፊሑ ኣብ ማሕበረሰብ ከመይ ተሰራጭዩ ኣሎ ኣብ መምሃራን ከመይ ተሰራጭዩ ኣሎ ክምስክሮ ዝኽእልና ኣብዚ ምስ ሓየለኒ ኣነ እውን ብጣዕሚ ብብዙሕ ነገር እናተራመስኩ ይኸይድ ነይረ دحارة أنا حدا ودي محبري كما مثلا تتحيزنا ناب أسرنا أتنا أو أسرون زغنا نجرجرنا خنوات إنا النهارات إتنانتلنا بو قطتها كخوانا لنا أي كألن أو أسروشتنا أتمو لك أبت أسروشتنا حدا خمانا مليسوز مسألة مريحنا زعتوا مصحف قدس بيجين كانب تردي وضحكي تحار أنا بزور كابكالي عبد تأثير اللزنوركو مسكرم عصرت حدا مزي ناوخسم أوخسم إتو مسولكو مسكرم إسران حدا دمو نايتا أبيت نسأت زل حانت بيتا كريستيان ناي أورتودوكس خبابي حدش حين كلتا مئيتن حزبي إزلوا ببز حساب تخطال ناتاس لزقوان سرعات أملغوت في السمية بيتا عينتات مويا ونبوء بزتفال عليه 5 نبران سلز فلتو أبسومن وشتي تغبيلهم
ስራሕ መካያድ ናይታ ቤተ ክርስቲያን መሪፆምኒ ቀጥታ በኣ ተመሪፀ ክመርሕ ምስ ጀመርኩ ነዚ ሰብ እዚ እንታይ ጠቂሞምን ነቲ ሓቂ ዝተረድኦ መርጌታ ጥንቆላ ካልእ ሁሉ ገዲፍዎስ እዚ መጽሓፍ ቅዱስ ይዘንብ መናፍቅ ኮይኑ እዩ ኢየሱስ ክርስቶስ ጥራሕ እዩ ዝብል ካልእ የብሉንና ንዕኡ ሓደ ነገር ግበረልና ከሲስካ ሓደ ነገር ግበሮ ንሰባት የባላሸሎ ኢሎምኒ ንዕኡ ብዘይ ምፍላጥ ኣነ ሲሒበ ኣክሲሰ መሰኻኸረ ቅሪበ ንስሳን ሓደን መዓልቲ ኣብ እንዳዕፁ ምስቶም ነብሰ ገዳያት ክዕፆ ብሸንሸል ተኣሲሩ ገይረ ኣሸጊረዮ ማለት እዩ ካብ ምስ ወደ ድሕሪ ስሳን ሓደን መዓልቲ ወፂኡ ሰላም ይብለኒ ብፍቅርና ታኢደሊን እዚ ከመይ ገይሩ ዳኣ ዝኩሉ በዲለየስ ከመይ ገይሩ ኢለ ብቻ ብጥርጣረ ቀሪበዮ ታይ ዳኣ ኣይ ሓዘንካ እንዲካ ከመይ ኢለ ተጠየቅክዎ ኣይ ብዘይ ምፍላጥኩም ይኹም እምበር ተትፈልጡ ዶ ሓውኩም እንዲ ከመይ ምገበርኩም ኣነ ይቕረ ገይረልኩም እየ ግዳን ንዑ ንቀራረብ ነውግዕ እምበር እንትብል ብትሕትና ይቀርበኒ እንተበልኩ እሞ ጌጋ እኮ እዩ ትንኸዶ ዘለና ዓርከይ ከምዚ እኮ እዩ ኢሉ መጽሓፍ ቅዱስ ከምዚ እዩ ዝብል ኢሉ ተደጋጋሚ ይምስክረለይ ኣይ ኣመንኩዎን ግን ክምርምሮ ናይ ምምርማር ባህርያት ኣለኒ ንዝኾነ ነገር ይምርምር እየ መጽሓፍ እንተረኣኽዎ ትሒዘዮ ዝፀናሕኹን መጽሓፍ ቅዱስን ኣፈላላይ ረኺበሉ ብድሕሪዚ ንዓኣ ምስ ዘለቕክዋ ኣንቢበ ኣይ ተረድአትንን ንዓኣ ከስተኻኸል ኢለ ካብ እንዳ ማርያም ኣብቲ እንዳ ጽዮን ውሽጢ ልዕሊ 200 ዓመት ገይራ እያ ዝበልዋ ቁርፅርፅ ዝበለት ካሊእ ኣምፂኦምለይ ንዓኣ እውን መሊሰ ኣጋናዚበ ሰለስቲኡ ብትግርኛ በአምሓርኛ ብግዕዝ ተጋናዘብክዎ ምስቲ መርጌታ ፍስሓ ዝመስከሩለይ ኣፈላላይ ኣይረኸብኩልን ለካ ኣነ ተጋጊየ ከም ዘለኹ ተረዲእኒ ስለዚ ተረዲእዮ የኔኹም እንታይ እንተገበርኩ ሓይሽ ኣነ በዚ ክኸይድ ይደሊ እየ እንታይ እንተገበርኩ ሓይሽ ኢለ ምስኡ ንስሓ እቶ በዚን ጸሊ ዝነበረካ ኪዳን ይፍረስ ኣቋርጾ ከምዚ ግበር ኢሉ ምስ በለኒ ቀጥታ ካብቲ ዝተተሓዝ ኩሉ ናይ ቆፀረ ግዜ ጀሚሩ ክሳዕ ሽዑ ጠፊኡ ዝነበረ ትፀዋዕኽዎ እኳ ጠፊኡ ዝነበረ መናፍስቲ ቀጥታ ደቂሰት ኣለኹ መፂኡ ክቆርፀኒ ብዙሕ ኣሸጊሩኒ ነይሩ ብድሕሪኡ ኣብ ቤት እንፀት ውሽጢ ስለ ዝኾነ ብዙሕ ዕግርግር ተፈጢሩ እናደንገፀ እናመፀ ክቆርፀኒ ዳሓር ክብል ዕብራውያን ኣነ ገና ምንም ዝፈልጦ ነገር የብለይን ግን በታ ዘነበብክዋ ሐዋርያ ጳውሎስ ይመስለኒ ናይ ዕብራውያን ጸሓፊ ብቻ ኣፍታ 13 ድዩ እንታይ ትብለላ ምሰሸገረን ዝመንፈስ እንታይ ዝገብሮ ክቀትለኒ ይብለሎም እንታይ እንተገበርኩ ይሕሸኒ ኢሎም ንመርጌታ ፍሳም ስነገርክዎም ኪዳኑ ፈሪሱ ስለዘሎ ምንም ኣብልዕለይኹም ዘምፅኦ ነገር የለንና በዚ መንገድ እዚ ጸልዩ በኢየሱስ ስም በልዎም ስወልኒ ዳሓር ኣነ እንታይ መጽያትለይ እቲ ሰላም ዝህብ ኣምላክ ብደም ናይ ዘለዓለም ኪዳኑ ገይሩ ንጎይታና ኢየሱስ ካብ ሞት ብምትንሳዕ ሕያዋይ ጓሳ ባጊዕ ዝገበሮ ፍቃዱ ፍጹሙ ብሰናይ ግብሪ ዘበለ ኩሉ ካ የዕጥቁም ከምቲ ንዕኡ ዝብል ይረክብ እሞ በዚ ብናይ ዘለዓለም ኪዳን ምሳኻ ናይ ግዝያዊ ኪዳን እዩ ዝነበረኒ ብቲ ዘለዓለማዊ ዝኾነ ኪዳን ብደም ኢየሱስ ክርስቶስ ግን ናይ ዘለዓለም ኪዳን ገይረ የናትካ ኪዳን ፈሪሱ እዩ ኣነ ናትካ ይኮንኩን ብዝብል በሓይል ምጽላይ ምስ ጀመርኩ ብድሕሪ ድምጽ ይኹን ዝኾነ ይኹን ነገር ሰሚዐ ኣይፈልጥን ወፂኡ ብድሕሪኡ ግን በዋዕሉ በቀጥታ ኣይመጸንን ኣነውን ብደንቢ ጠንኪረ እናጸለኹ ጠፊኡ እንተኾነ ገና ካብኡ ዘይንእሱ ሰባት ግን ናይ ቤተ ክርስቲያን ይኹን ቤተሰብ ይኹን ካልእ ይኹን በሙሉኡ ኣብ ልዕለይ ተሲኦምኒ ማለት እዩ ንገርም እሺ ኣብዚ ቤት እንፀት መወዳእትኡ ከምዚ እዩ ዝብል ዘሎ ተባሂሉ ኣነ እውን ብጭካነ ምስኡ ኮይነ ምሰረደአኒ እየ ኢለ ምስ ወሰንኩ ሓላፍነት ተጠቂመ ኣብዚ ከምቲ ዝበልክዎ መስከረምን ጥቅምትን ብኣግባቡ ዝተረዳእኽዎስ ንሕማማቱ ንቐጻሊ ሚያዝያ ማለት እዩ ስእላ ስእሊ መፂኡ ኣብኡ ስግደት ይገበር ምህልላይ ይገበር ስርዓተ ሕማማት ብምሉኡ ኣብኡ ይከናወን ተተባሃለ ኣነ በታ ዘለትኒ ንእሽተይ ፍልጠትን ስልጣንን ተጠቂመ በፍጹም
ኣብ ሰማይን ዝነብረ ኣቦና እምበረው እዚ ንቅርፃ ቅርፂ ኣይንሰግድን ኢለ ነቲ ህዝቢ ምስ ከልከልክዎ ተኸሲሰ ንሱ እዩ ነጊርዎ ተባሂሉ ነቲ ዝነገረኒ መርጌታ ፍስሓ እውን ካብ ቤት ህንፀት ኣክሱም ብሓይሊ ቀይሮም ንዓድዋ ወሲዶሞ በዚ ተኸሲሰ ዝኩሉ ኣጋንንታውን ካሊእን ስራሕ እናስራሕዋ ኣይተኸሰስኩን ዕድል ጉዳይ ኮይኑ ግን በዚ ምስ ኮነ ተኸሲሰ ናብ ሃገረ ስብከት ቀሪበ አቤት ስለዚ በቶም ናይ ቤት ህንፀት ፖሊስ ተዓጂበ ብዙሕ ህዝቢ በብጉዳዩ ዝመፀለው ሃገረ ስብከት ቀሪቦም ታይኻ ተባሂለ ኣነ ኦርቶዶክስ ተዋህዶ እየ እንደገና ምንም ዝፈልጦ ነገር የብለይን ብምግቢ ኣብ ቤት ህንፀት እዩ ታዘቀረበትኒ እየ ዝበለ ካሊእ ዝፈልጦ ነገር ዝተሓወስኩ ብመስጊድ ይኹን ካሊእም የለን ኣነ መጽሓፍ ቅዱስ ጥራሕ የንቢበ ዝገበርክዎ ነገር የለን እንተወልኩ ንምንታይ ንስእሊን ምስልን ከይትሰግዱ ኢልካ ከልኪልካዮም ኢሎምኒ ነዚኣ ድማ ኣብ ዘዳግም ምዕራፍ 4 ቁፅሪ 16 ረኺበያ እዚኣ ስለ ትብል እየ ኢለዮም ይምፃእ ተባሂሉ ተመጽሓፉ ተተነበበ ትክክል ኮይነ ዋው እሺ እስኪ ካልእ መጽሓፍ ከምፁ ካልእ ከኸም ይብል ለካ ከሰስተይ ብምልኦም ይረኣይውን ፀኒሖም እስኪል ተባሂሉ ካልእ ተመፀውን ከምኡ ኮይኑ እሺ ብድሕሪዚ ኣርባዕቲኦም ዋላ እኳ ብመጽሓፍ ቅዱሳዊ ንመልሶ መጽሓፍ ቅዱስ ሓቂ ኮይኑ ረቲዐዮም ነገር ግን ወፂኢኻ ኣፍታ ዝነበርካያ ቤተ ክርስቲያን ተገልግል በታ ዝነበረ ፀንሐትካ ናይ ወለድካ ኦርቶዶክስ ተዋህዶ ትኸይድ እንተኮይንካ ሓደ ተስተኻኸለ ነገር እዩ ዘሎ እምበር ንስኻ ይጠፋእካ ነለኻና ታብዚን ተስተኻኸል ኢልካየ ዝኒኻ ሕይ ፅሑፉ ደረቕ ፅሑፉ ከምኡ እዩ እንተኾነ ግና ቤተ ክርስቲያንና ከምኡ ኣይትቕበልን ኢሎም መሊሶምኒ እሺ እዚ ኢሎም ቀጥታ ክትትል ይገበረሉ ኢሎም ናብቲ ዘገልግለሉ ናብ ውሽጢ እውን ብደገ ዝመፅእ ካብኣቶም ሓደ ተመዲቡለይ ንዓይ ክከታተል ግን ትምህርቲ ስለዘይብሉ ምንም ኣይከበደንን ቀልጢፈ ንዕኡ ነረዲኦዮ ከማይ ኮይኑ ማለት እዩ ክብሪ ንእግዚኣብሔር ይኹን ዋው አሜን ሃሌሉያ መወዳእትኡ ኣብዚ እናሃለና ብፅሑፍ ሰባት ልኢኾም ናብ ገዛይ ናብ ቤተሰበይ ጠቕላላ ናብቲ ዓዲ ናብ ኩሉ ዝነገር እዚ ተሰሚዑ ቅድሚ መውፃአይ ሰብ እናቀነሰ ዝጥይቀኒ ነበረ ሰብ እናቀነሰ ምስከደ ኣብዚ መንጎ እዚ ታይኻ ንስኻ ሰባት ትእክበለኻ ተጠንቀቕ ተባሂለ ነይረ ግን ኣጋ መውፃኢ ስለ ዝኾነ ኣነ ነቶም ዝሓዝክዎም ሰባት ኣብታ ቤት ህንፀት ውሽጢ ብፍሉይ ተረዲእዎም ኣፅኒዖም 28 ሰባት ምስቶም ላዕለወት መምሃራን ናይቲ ቤተ ክርስቲያን ውሽጢ ብፋይናንስ ኣጥፋፊኩም ተባሂሎም ተኣሰሩ ሰባት ነይሮም ንስኣቶም ሓዊሰ መርጌታ ፍስሓ ተቀይሮም ብግዴታ ናብኡ ምስከዱ ኣነ 28 ሰባት ኣኪበ ኣድራሾኦም ተቀቢለ እናምሃርክዎም ተለኹ ብቅፅበት ተጠቂመ ክትትል ተገይርኒ ቦት ፀጥታ ናይ ውሽጢ ተታሒዘ መሊሰ ቀሪበ ማለት እዩ እሺ ዞም 28 ሰባት እዚኣቶም እንታይ እዮም በቃዛ ቤት ህንፀት ቸርች እኮ ጌርካያ እንታይ እያ ኢሎምና ኣነ ቸርች ዝበሃል ንምንታይ ምዃኑ እንግሊዝኛ ብዙሕ ስለ ዘይፈልጥ ኣይፈልጦ እንታይ ማለት ቸርች ኢለዮም መጽሓፍ ቅዱስ ግን ኣምሂረዮም እየ ብትክክል ድማ መጽሓፍ ቅዱስ ከምህር እኮ ኣነ ምንም ገበነ ይኮነን ኢለ ተከራኺረ ክሳዕ ሽዑ ግን ኣብቲ ሓላፍነት ፀኒሐ መወዳእቱ ካብኡ ተረዲኤ ጎቢዘ ሓደ ሓው እውን ብደገ እናመፀ መርጌታ ዝነበረ ከማይ እዩ ብደገ ግን ደሞ ብደንብ ዝተረድኦ ብቲኦሎጂ ዝተመረቀ ሚሞሪ እናምፀ መጽሓፍ ቅዱስ ትግርኛ እናምፀ ዝተፈላለየ ነገር ሒዙ ባናና ሒዙ እናመፀ ናብኡ ድማ እናመፀ ይፅልየልና የምህረና ከመይ ክንገብር ከም ዘለና የዳራጅወና ነይሩ ኢሳያስ ግደይ ዝበሃል ሓደ ገልጋሊ ነይሩ በዚ ጠንኪረ ካብኡ እንተወፃእኹ ናብ ገዛይ ከይተኣቱ ናብ እቶም ወለደይ ከይተኣቱ ደቀይ ተይተረፈ በዓልቲ ገዛይ ተይተረፈ በቃ ሽዑቱ ምስ በልኩ ኣነ ወፅየ ሃዲማ እዋይ እሺ ናብቶም ቤተ ክህነት ናብቲ ዘገልግለሉ ዝነበርኩ ናይቲ ከተማ እንዳውን ኣረጋው ዝበሃሉ ናብኡ እውን እንተኸድኩ ንሳቶም እውን ፅናሕ በቃ መጠቋቆሙ ኸይነ እንታይ እዩ ተባሂሉ ዕርክተይ በዚ ዘለዉ ላዕለወት ናይቲ ሃገረ ስብከት ምሁራን ተባሂሎም ቶሎ ሕተትዎ ሰብ ከየባላሹ ከመይ ይኾነሎ ኢሎም ሰዲዶም ነይሮም ንሳቶም ተዘራሪብና ንሳቶም እውን እንትኾኖ ፍርቆም ሓቂ ዝብል ምላሽ ሂቦም ተባሪሮም ኣለው ሕይውን ፍርቆም ተሓቂ ተረዲእዎም ብትክክል ብሓቂ ኣብቲ ናይ ሓቂ ኣገልግሎት ኣለው ፍርቆም ድማ
ጠቕሊሎም ነቲ ህዝቢ ወዲቦም ሕይውን ለውጥ የብሉን ኢሎም ምስቲ ቤተሰብ ኮይኖም ምስ ደቀይ ምስቲ ዘለኒ ቤተሰበይ ምስ በዓልቲ ገዛይ ነቲ ዝነበረኒ ብሙሉእ ብትንትን ነቢሎም ብፖሊስ ተፀዊዑ ካብቲ ገዛ ናብኡ ከይኣቱ ኣለኒ ዝብሎ እቲ ገዛ ይኹን ካሊእ ንብረተይ ብደገይ ኮይነ ክጥይቕ ፖሊስ መፂኡ ካብ ገዛ ውፅኡ መጠንቀቕታ ይውኒ ኣነ ተሓቂ እዚኣ እኽልቲ እያ በዓላ ጎይታ ኢየሱስ ክርስቶስ ይኣኽለኒ ኩሎም ሃዋርያት እውን ንሱ ተብቲቦም ተሸኪሞም ይዘሩ ነበሩ ግን እዚ ኣነ ንኩሉ ክነግሮ እየ ተረኪበ እያ ዝኒኹ በዚ ካይጠዓስን ኢለ ሳንጣይ ዝነበረት ቅያር ክዳነይ ሒዘ ወፅየ ብድሕሪኡ ብደገ ኮይነ ተዘይኮይኑ ንበዓልቲ ገዛ ይኹን ንደቀይ ይኹን ንቤተሰበይ ይኹን ርክብ የብለይን ክሳዕ ዝሒ ሰዓት ማለት እዩ ዘገርም እዩ ዋው ዘገርም መስዋዕትነት እዩ ከፊልኩሞ ዘለኹም ብሓቂ ሓደ ሓውና ኣማኑኤል ኣዶናይ ዝበሃል እንታይ ኢሉ ጽሒፉሎ ዋው ዘገርም ምስክርነት እዩ ኣጋንንታዊ ስራሕ ክትሰርሑ ከለኹም ዘይተኸሰስኩም ሲ ንኢየሱስ ክርስቶስ ክትስዕቡ ምስ ጀመርኩም ተኸሲስኩም ዘገርም እዩ ሕጂ እቲ ናይ ኣጋንንቲ ኣምልኾ ምዃኑ ኣብ ኦርቶዶክስ ተዋህዶ ዘሎ ኣምልኾ ሓደ ነለልየሉ ወይ ንፈልጠሉ መገዲ እንታይ እዩ ንኣብነት ኣብኡ ናይ ጥንቆላ ስራሕ ክትሰርሑ ከለኹም ተፈታውን በቃ ዓብይ ሰብን ዋና ቦታ ዝወሃበኩምን ነይርኩም ንኢየሱስ ክርስቶስ ክትስዕቡ ምስ ጀመርኩም ግን ክስን መናፍቅነት ዝብል ጸለመን ይግበረልኩም ነይሩ ሕጂ ኣብ ኦርቶዶክስ ተዋህዶ ኢየሱስ ክርስቶስ ከም ዘይخبር ኢየሱስ ክርስቶስ ከም ዘየለ እግዚአብሔር ከም ዘየለ እዚ እቲ ሓደ ምልክት እዩ ማለት እዩ እቲ ሓደ ምልክት እዩ ብሓቂ እቲ ሓደ ዓብይ ምልክት እዩ እና ብጣዕሚ ዘገርም ምስክርነት እዩ ብሓቂ ዘገርም ጸጋ እዩ ጎይታ ሂወኩም ዘሎ ብሓቂ እዚ ኩሉ እዚ ክትሕልፉ ጎይታ ረዲኡኩም ኣሎ ሕጂ ዘለኹም ኩነታት ኣብ ምንታይ እዩ ኣብዚ ቀጻሊ ካልኣይ ክፋል ምስክርነት ብዛዕባቲ حاكم كم زنوركم مالتي ناي حكمنا نقدون ناي حكمنا نقد فقادون أو سيأخم كم زنوركم ياو بزحات مسرجاتات سديدكم اللي علىهم السب بتشبتي أبزي مسامون أبزي كتقربوا كلهم كنا رؤينا نتهز بنا ونتم مسرجاتات غيرنا عندنا افتخال أي كفالت وبغيرنا كنقول سوينا جن حجي أمنتا يكونتات يخم زلهم كم تحجز نجاركمنا بحكي كاب صدر بيتكم كاب سديدكم يخم زلهم حجي أمنتا يكونتات يخم زلهم تيوتكم أمنتا يكونتات الله تسدد كما يزلوا اتيناي أجاننت ورشة زنبرخة ملو بملو كواخم توجدوا الله ده حجي ويس عندما أسقاب حجي يسعرركم يوم زي أن ملسولنا مش عنافتنا مودعتا كن خيرنا شي كبرنا እግዚአብሔር አምላኽና ይሁን آمين أنا قد تخبيت نصت شعاع مسوساخو قد إلى نتسمعوا وزنورو تلويت يخمزي كوين يزبحال وريا مرقاقسي أكيبا مصحفتي زخونه يخون እንዲያውም ንቅድሚኡ ዒዝ መስለን ዝነበረ ግን ደሞ ዝተፋላለዩ ኣስማት ዘለውና ይጸሎት ኢለ ሒዘ የዝነበርኩ መጽሐፍቲ ከም በዓል ቱላዳን ከም በዓል ሰይፈ ስላሴ ዝመሳሰሉ ብዙሕ ጠልሰ ማጋንንታዊ ዘለዎ فليشع تردي بمصحف قدس عقينا اكيبا بمولو اب قدمه بحال تغزاي اب قدمي توم غورابتي بنزين نسنيسه نداد غير اقاصيليه هاليلويا يسوع بيتاي واو امين زي بمغبار قطنا عاتو من مسكر كوينوم تايدا كوينو زسب نمن تايدا ان تايدا تتبعله بفصم زينا يغاننت ايو مسغاننت خسرح خابوزحي ايكدن يوسينا ايه بوزي አይነበረን ኢለ ብዙሕ ኣብ ቀጻልኩም መስክሮ እምበር ካፍቶም ናብራይ ዝቦተኑ ኣነ ብዘየለ ሁሉ እንዲያውም ከሲሶና ሓዳራይ ብዙሕ ጉስቁልናን ምብትታንን ዘእተው ካፍቶም ዝተዋረሱ ፍርቆምና ካፍቶም መጋላግልተይ ዝነበሩ ላዕለወት መምሃራን ሓዊሱ በቲኖም ዝነበሩ መወዳዕቱ ሕየብ ዘለኹ ወግዜ ዘቃጸልኮ ቃጺለ ዘጥፋእኹ ኣጥፊኤ ሕጉስ ህይወት እየ ዘለኹ ዋላኳ ገዛይ ደቀይ ሓዳረይ ኩሉ መሳደድየ እንተኾነ ግን ጎይታ ቦይኑ ምሳይ ስለዝኾነ ኣሜን ሃሌሉያ ሕጉስ እየ ካሊእ ደሞ ልክዕ ብኡኡ መጠን ኣብ ቀጻሊ ክዝርዝረ እየ ምንም ኣይተንከፍኩዎን ምስክርነት ህዝብና ተኣሲሩሉ ዘሎ ቀጻሊ እየ ክምስክሮ እምበር ታፍቶም ናብራይ ዝወተኑ ክልተ መርጌታ ባዕሎም ሕይ ኻባይ ብላዕሊ ዘገልግሉ ዘለው ላዕለወት ኣገልገልቲ ሓቂ ዝተረድኦም እዮም
غساع قصالي نجزابير أملاخنا نامس قلنا له كن من لي زيزال على زله تملي سام نديا مسكيرام لا أمنع نسو حكي بزبل مالتيو واو هاللويا كافتم تواري سام زنورو موارستي سلسة سبات كا أقاتام توم حدا عايزان حنن ميتام يوم توم حدا عاويوم سرحهم مفريسولهم تقلال سرحهم تبالا شو تابتق موسع خوين تحيزوهم زنبر عين سور يوم نيروم مرها أول زبها المنفس مرحم نيروم كم مقالة جمير خصح حمورا بينهم كل سبز فلتم زنكاسا أسب مالتيو قرمي نسومون إيد نيرو مفتنا برا نمبتان كاب كل توجن جنزب تقبلهم مزيوم نعيق سبت يسمعوا بقطع من فكرنا نبيت سبكي السراج إلهم جنزب كفيلهم مزيوم نعيق قتلوا أنا بزخنا رأي بكالي وين رأيهم كيده أبكر مسرح تنين بعد تجزاين وقحتهم كحقي حاتيه مسكير الله من الساعة أو من قست سمعتنا أخم قريب الله إلى يوم من الوقت كتذكره بعد تجزاي كتحسب تاسرح تنيا كتحسب تخباب الشعوز تأكد سب كحسب إلى أزيزال على زله نساء أو إلى يوم تأخذ كذا أخذ لنا نزل خالو ما حدش نقدر نتاي تفطير يود قوي تعمر يقدر في الدعاء إلى ملمينا مني أنا كان غن اللقاء إلى مني نو نصوم كتقتل نماسيهم أنا خد حناكم يا ماسي زلهم نايم دحان كالي نقرأكم زله قالوا دعاء إلى يوم اتهاقال شعزول كوا لما ربها كله علم ونفسه هاقولا من تربه ولا سبئي زبل نسخم عالم بمول مزميزكم وقن نفسكم تزيد احنا تايقوا النساء تو إلى يوم عابيم مسعوي قن صلي بزقبع صلي باسم إيسوس كريستوس مساهم زولنا عيك قتل زمتنا أي موت منفس قسيس أيو أقاطعمتم سبعي أب قدمي حزبي بسنت ملك دو إلى من تزارروا شينهم وصيو بدعريو لمينا مود قويتا مهري بيزا غا محرات قبر اللين لما عانتي أوصعني نجازاي كخيد السافرني لومني بعلت جازاي بتودي غيرا أوصيا أفانياتهم تغليلهم حاسس النوال خيرهم توقعوا تليمو وم كيدوت منفس مالتيو بزحات كم زي زمصور سبات بتن تن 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 لهم وصيهم أبيهم مودعتو نسوم نسانتي أتو ميتهم تحادقين نسوون تفاتاتينني أو كصالح مسكرية حيوون ماسيو بقويت على نسو خبايب العلز السادة زل سبعي كأن نسي خبرنك زيافر عملنا واو آمين هاللويا إذا قرم نجاري وحكي إذا قرم مسكرنت ممهر تولد عبد مز سامون عفتي كال أي كفال زي ناتكم مسكرنت كساع سالساي كفال زبك عيكونن لعليو كساع حمشته شدشته شوعتن دابلنا نخوده بحقي مخنياتو نهزبنا زفوسن حرازه وتصن بزح عينت مسكرنت لعليكم زلو اباهم زلو سلازي كبرنا املاخ يخون እግዚአብሔር حج غزي امص إلنا له مخنياتو ننوح عمتات بحقي بصلوتن بنبعاتن زرعنايو زرئي حجي قويتا يعصدنا له بحقي مخنياتو نايتي زرعنايو زرئي فرئيكم نسخم بحقي بزح غزي اينا زرئنا او ارثوذكس توحدو شوعته شمونت عمتات لعلي اينا زرئنا قويتا جن بحقي تزرئنا بكنتو كخون ايغورن بحقي يهو فرئي هبنا له እግዚአብሔር ይመስገን በመድሃን ቲቪ እግዚአብሔር ዘገርም ፍረ ይገብራሉ ቆይታ በሐቂ ዘገርም ፍረ የርኤናሎ ምክንያቱ ንስኻትኩም ናብ ቆይታ መምጻ ማለሲ መምህር ተወልደ እቲ ህዝቢ ይርድኦ ይበቃ እዚ ኣብ ትሕቲኹም ዝነበረ ህዝቢ ተገልግልዎ ዝነበርኩም ህዝቢ ቁኑዕ ብዘይኮነ መገዲ በአጋንንታዊ መገዲ ተገልግልዎ ዝነበርኩም ህዝቢ ናብ ጎይታ መጽኢኹም ንስሓ ኣቲኹም እዚ በዓሉ እዚ ሎሚ ዝመስከርኩም በዓሉ በሐቂ ንኻልኦት መርኣያ ዝኸውን ዓቢ ንስሓ እዩ እዚ ንስሓ ማለት ተሓጢያትካ ምእማንያ ካልእ ማልእ የብላን ካልእ ማልእ ወላ ሓደ የብሉን ንስሓ ማለት ኣብ ቅድሚ ቀሺ ኸይድካ ምንዛዝ ኣይኮነን ንስሓ ማለት በቃ ሓጢያትካ ምእማንያ በቃ ሕጂ ተኣሚንኩም ኣብ ቅድሚ ኣምላኽን ኣብ ቅድሚ ሰብን ስለ ዝመስከርኩምዎ በሐቂ ንስኹም ብፁዕ ኢኹም بحق እግዚአብሔር ዝፈትወኩም እግዚአብሔር ዝባረኸኩም ንወለዶ በረኸት ክገብረኩም ዘውፅአኩም ሰቢኹም ስለዚህ በአኹም ገይሩ ሓጎይታ ብዙሕ ስራሕ ክሰርሕ ገና በሐቂ እግዚአብሔር ይመስገን ኣብ ምድሓን ቴሌቪዥን ካብ ኣቦና ቀሺ ሃይለ ስላሴ ጀሚርካ ኣቦና ቀሺ ሃይለ ስላሴ
لعلي 14 أدبارات زمرحو زنبرو قويتا حليف هيونا مرقيتا أنباقوم كمو بزح حلافنت زنبروم بزح كاب بزح هيوت قويتا زوصوم بحقي كاب حداري قويتا يبلصني لهم زوصو بعد مرقيتا أنباقوم قويتا هيونا بعد مرقيتا تؤملسان ونكم قويتا هيونا حجي خعا نسخم رابعي هيونا لو قويتا بحقي እግዚአብሔር ይመስገን بزح صراحة كنسرحنا حجي ناي صراحة جزيو ناي عصيد جزيو حزبنا خعا كابزي توحيد كله زلو ناي تنقلا سيستم ناي دفتراتات سيستم كاب دقدق صلمات نافزدنق برهان زوصلو جزيو እግዚአብሔር ይመስገን ጎይታ ያعيل له بانا حالفو يغبر አሎ ቤተክርስቲያን ነዚያ ተጸውዓ ቤተክርስቲያን ናይ ሰንበት አምልኮ ጥራይ አይኮነትን ተጸውዓ ቤተክርስቲያን ነፍሳት ክትናጠቅ መንግስቲ ዲያብሎስ ብልክዕ አፍሪሳ መንግስቲ እግዚአብሔር ከተሰፍያ ተጸውዓ እንበር አብዝ ምድርዚ ደቂሳ ጀስት ናይ ሰንበት አምልኮ እንዳበለት ክትመላለስ ክትነብር አይኮነትን ተጸውዓ ክትናጠቅ ካብ አፍ ዲያብሎስ ነፍሳት ክትናጠቅ ያ ተጸውዓ ስለዚህ እዚ አምድሓን ቲቪ እግዚአብሔር ብሩዮ ብጉህዶ يسرح سلازلو بحقي كبري نعو يخون كبري كله نسو تقليلو بدو بحقي اتي غويتا زغبرو زلو مالتي بطعمي زغرم ነገር يغبر سلازلو بحقي بتم كاب ابونا قش هايله سلاسي جميركا سغاب حجي زلو زمسكرو زلو خا ما عليا زيولم اشح سبات يوم زدحنو زلو بحقي اشح بقى صفر قصر زيولم እግዚአብሔር ይመስገን ስለዚህ ክብርና አምላክ ይሁን ቃል አምላክ አንቢበ ክንውዲና ኣብ ግብረ ሐዋርያት ምዕራፍ 19 ፍቅዲ 18 ዘሎ ከንብብየ ከምዚ ይብል بسم ጎይታና ኢየሱስ ከንብቦየ ከምዚ ይብል ኣሎ ካብቶም ዘአመኑ ኸዓ ብዙሓት ነቲ ዝገበርዎ እናተአመኑን እናነገሩን መጹ ዘገርም እዩ ካብቶም ዘአመኑ ኸዓ ካብቶም ዘአመኑ ማለት ካብቶም በክርስቶስ ዘአመኑ ማለት ከምዚ ከማኹም ከምዚ ሎሚ ገይርኩም ዘለኹም ማለት ካብቶም ዘአመኑ ኸዓ ይሉ ብዙሓት ነቲ ዝገበርዎ እናተአመኑን ነቲ ዝገበርኻዮ ትእመን ኣለኻ ማለት ትንሳዒኻ ዘለኻ በቃ 100% ተነሲኻ ወዲኻ ኣለኻ እናተአመኑን እናነገሩን እናመስከሩን ማለት እናነገሩን መጹ ይብል እሞ ፍቅዲ 19 ከምዚ ይብል ብዙሓት ጠንቆልቲ ድማ መጻሕፍቶም አኪቦም ኣብ ቅድሚ ሁሉ አንደድዎ ዋግኡ እንተ ተጸብጸበ ኸዓ 50,000 ድሪም ኮይኑ ተረኽበ ቃል ጎይታውን ከምዚ ኢሉ በኃይሊ ዓበየን በርትዐን እዚ ኣብ ምድሓን ቲቪ ተፈጺሙሎ በሓቂ ኣብ ዝሓለፈ ቅድሚኹም ቅድሚ ንስኹም መስካርኩም መርጌታ ተወልደ በዓል አቦና ቀሻ ኃይለ ስላሴን መርጌታ እንባቆምን መርጌታ ጦመልሳንን መርጌታ ኤልያስን ኮይኖም ማለት እዩ ሕጂ ሓምሻይ ኢኹም ንስኹም ከምኡ እውን መርጌታ ኤልያስ መርጌታ እንባቆም መርጌታ ጦመልሳን ሕጂ ከዓ መርጌታ ተወልደ ብዘገርም ምስክርነት ተገሊጽኩም ኣለኹም እግዚአብሔር ይመስገን ስለዚህ መጻሕፍቲ አንዲዶሞ እዮም ኣብ ዝሓለፈ ግዜ ማለት እዩ ንስኹም ከዓ ኣብ ቅድሚ ሰብን ኣብ ቅድሚ ኣምላኽን ከም ዘንደድኹሞ ብግልፂ ክትምስክሩልና ጸኒሕኩም ሓንተው ብሓቂ ክብርን ኣምላኽ ይኹን በቃ እቶም መጽሓፈ ቱላዳንዶ መጽሓፈ ምንትስዶ መጽሓፈ ምንት ኣነ ባዕለይ ብዙሓት መጽሓፍቲ ኣቃጺለ ብሓቂ ክወፅእ ከለኹም ስወፃእኹ ናይ ጥንቁልና መጽሓፍቲ ነይሮምኒ አንዲዶ እዮም እቶም መጽሓፍቲ ማለት አንዲዶ እዮም ብስነ ስርዓት አንዲዶ እዮም ስለዚ እዚ ኣብ ምድሓን ቲቪ ተፈጺሙሎ ብሓቂ ኣብ ምድሓን ቲቪ ተፈጺሙሎ ብ4 መስከርቲ ተፈጺሙሎ ስሙ ከዓ አንዲድኩም ኣለኹም ስለዚ ብዛዕባ እዚ ዝነግረና ዘሎ ስለዚ ካብቶም ዘአመኑ ይዝብል ዘሎ ኦርቶዶክስ ተዋህዶ ስለዘይ አመነት ያ መጽሐፍቲ ጥንቁልና ዘይተንድድ እቶም ዘአመኑ መጽሐፍቲ ጥንቁልናኦም የንድዱ እዮም ዘይአመነ መጽሐፍቲ ጥንቁልናው አይንድድን ነዚና ኦርቶዶክስ ተዋህዶ ገና አይ አመነትን ምክንያቱም ምስ ጥንቁልና ምስጣኦታታ እስቲላላ ንብለሉ ምክንያት ብጭብጢ ዘረባ አይኮነን
بجبتيو زرع زلو نجاري مالتي سلازي توم أمنتي أرثوذكس خونكم نقحو نعو نابغويتانا مدحانينا يسوع كريستوس نعو دحانو اتي تاوتكم اراغيفكم اتي تاوتاتكم اقاصيلكم انديدكم طنقلاكم انديدكم نعو كم مرغيتا مالتي وتم زي دحانكم مرغيتاتاتكم نعو نزي تسمعوا حلافاي كل ነገር بحقي يو مرغيتا تولده ممهر تولده كل ነገር غديفهم بقى ويتا رديهم اتي اعوذ رخبو ربحه تعوذ رخبو كلي تعوذ رخبو ጥቅሚ غديفهم كموسى بدراتو تكر بلو ስለተመለከተ كم زولو قال أملاخ بدراتو مودعتو فتصاميعو حاوي سلازخونه فتصاميع بحاوي مقص على سلازخونه يترفني يلوم حجي مس حزب أملاخ سدت مريصوم مسلم الله مالتي سدتن مكران مالتي سدتن مكران الله حجي سدتن مكران እንዳተቀበሉ يوم ዝርከቡ مالتي مرجتا ተወልደ ስለዚህ እግዚአብሔር ይመስገን በዚህ ባይበልኩም በሐቂ መምህር ተወልደ በዚህ ደስ ይበልኩም በሐቂ እግዚአብሔር አምላክ ننايزل عالم هيوتن ننايزل عالم كبرن حاريكم سلازلو بحكي أخليل هيوت تنبيرولكم سلازلو بحكي بزي باهيبلكم بقى اتتحالفوا زلوكم مكراون قويت عمساكم سلازخونه بقى سعارين داخونكم لعلت مكرا لعلت معبل كتخودو حيل كبوك قويتا سقا كبوكم يسقا كعطواكم سلازي برتعو إنا نبل نايمو داتا تزاربوا ونقر ندحرالو نقروا نايخم ቅዱሳን እቶም ተዓዘብትና እዚ ቪድዮ እዚ ንኩሉ አማኒ ኦርቶዶክስ ንኩሎም ንተሟላ እቶም ቅዱሳን እዚ ቪድዮ እዚ ሸር ክትገብርዎ ብጎይታ ፍቅሪ ንሕብረኩም ኣለና ካልእ ከዓ የማና ኢድኩም ክትህቡና እሞ ምሳና ወንጌል ክትዓዩ ብፋይናንስ ምሳና ኮይንኩም ክትዓዩ ብጎይታ ፍቅሪ ንሕብረኩም ኣለና ምክንያቱ እዞም ኣሕዋትና እዞም ዝወፁ ዘለው ብዙሕ ዓይነት ስደት እዩ ብሓቂ ዝስዕቦም ببزح مكرا بقى بموتن هيوتن يوم زحالفو بحقي سلازي ازي حاسيبكم نعاكم يردوكم سلازخونه يمانا ايدكم هيوكمنا مسانا خوينكم بفاينانس بصلوت كتعيو توم امنتي توم قدوسان تبهالو بغويتا فقري نحبركم علينا سلازي صالاي مسكرነት ክንገብረና ናይ መርጌታ ተወልደ بطعمي ناي ممهر تولده فلي زبل ነገር ስለዘለዎም አፍቲ መጽሐፍ ቅዱሳዊ ፍልጦቶምውን አዚዩ እግዚአብሔር ረዲኡዎም ናይ ብሉያትን ናይ ሐዲሳትን አንድምታ መምህርዮም ስለዚህ በሁሉ ነገር ይጎይታ አጥቂውዎም ስለዚህ ቀጻሊ ናቶም ምስክርነት ክሳዕ ዝውዳ ኣብ ምድሓንቲ ቢ ተኸታታሊ ዝኾነ ናቶም ምስክርነት ክነመሓላልፊና ካልኣይ ክፋል ኣብ ሶሉስ ክንገብሪና ሳልሳይ ክፋል ከዓ ዓርቢ رابعاي حمشاي ندابلنا شادشاي ندابلنا كساع زودوت مسكرنتهم كنقصلو إنا مالتيو نسخم خعشر نداكبركم يمانا إدخم هيوخمنا مسانا خوينكم وانجل كتعيو بقويتها فقرين نحبركم علينا بحكي باهي ولكم بسان كلكم مالتي بحكي ناي حانتي نفسي مدحان أب سمايات أب قدم እግዚአብሔር أب قدم الملائكة عابي حوس يتخول بحكي عابي حوس بك ممهر تولد خع بينهم ما يكونون زوصو زلو خندي عاشا حلو اب دحريو خندي عاشا حيزوم يم زوصو زلو زمصو زلو ስለዚህ በዚህ ባህ ይወልኩም እግዚአብሔር ይመስገን ናይ ሞዳታ ክብሎ ዘለኒ መልእክቲ አለኒ ትብልዎ ነገር እንድሕራሎ ናይ ሞዳታ ነቶም ተዓዘብትና ገለ መልእክቲ ክትሕልፉ እንድሕር ደሊኹም ንዓኹም ንመንፈስ ቅዱስን ንዓኹም መምርተወለ እሺ ጸጋብ ዝሓልኩም መምህር ጳውሎስ ቀኒየለይ ዝብሎ ነገር እንድሕር ደኣ ሃልዩ ሓደኒ ተመልከትና ብሙሉኦ ስለተዘዕቤት ቤተ ክርስቲያን ጉድለታ አሬ ክኸሳ ክንቋሽሻ ኢለ ዘይኮነስ ተውሽጣ ተሲጎ ኣትዩ ዘሎ ስሕተት ትምህርቲ ኣጋንንታዊ ኣሰራራሕ ብሙሉኡ ክንገልጾ በኣና ከብቅዕ ከምትናትና ከዓ ተው ሒዞም ዘለው ዘይጠቅሞም ዘበለ ከወግድዎ ብድሕሪኡ ከዓ ናፍትና ዓቶም ከድሕን ዝሞተ ክርስቶስ መድኃኒ ዓለም ኩሞጽ እምበር ንግለሰባት ስለዚ ጸላእኹ ወይ ነታ ኦርቶዶክሳዊት ሐዋርያዊት ዝነበረት ቤተ ክርስቲያን ከወቅስ ኢለይኮነን በዚ ክርድኦ ለይግባእ እቲ ካልኣይ ዘመሓላለፎ ድማ ብዛዕባ ዘልዒሎ እየ ዘለኹ ናይ ሎማዓንቲ ኣርእስቲ እዩ ብኸመይ ከም ዝመጻእኹን ኣብ ምንታይ ከም ዝነበርኩን እምበር
ህዝብና ይኹን ካብ ላዕሊ እቶም ኣጋንንታዊ ኣስማተኛታት ከም ዝኸማይ ዝነበሩና ክሳዕ ታሕተወት ዘለው ምእመናን ተሳራጭዩ ዘሎ ብከመይ ተሳራጭዩ ከም ዘሎ ካብኡ ብከመይ ክወፁ ከም ዘለዎም መጽሓፍ ቅዱሳዊ መረዳእታ ኣቅሪበ ዝርዝር ክበሉ እየ ዝተፋላለየ ተታሒዙሉ ዘሎ እቲ ደጋሚ ተይተረድኦ መድገሚ ከድግም ዝመፀ ተይተረድኦ ክሳዕ ናይ ጸሎታት ተባሂሉ ተታሒዞም ኣብ ሕድ ገዛና ኣሚጥናዮም ዘለና መጻሕፍቲ ኣስማት ናይ ኣጋንንት ስለ ዘለዎም መረዳእታ ካቀርብ እየ ንለማዓንቲ ግን በዚ ክሕዝለይ ሰማዕትና ብትሕትና ዝሓትት ማለት ዋው እግዚአብሔር ይመስገን ክብር ንኣምላኽ አይነው ብዙሕ ስራሕ ክንሰርሕ ኢና ብሓቂ እግዚአብሔር ይመስገን ስለ መምህር ተወልደ ንጎይታ ኢየሱስ ነመስግኖ ብሓቂ ጎይታ ኢየሱስ በአኹም ኸቢሩ ስለዘሎ ብሓቂ ጎይታ ኢየሱስ በአኹም ገኒኑ ስለዘሎ ንጎይታ ነመስግኖ እዚ ክገብር ጎይታ ፈቃዱ ስለዝኾነ ስለዝፈቀደ ምክንያቱ ኩሉ ብኡ እዩ ብዘይ ንሱ ዝኾነ ነገር ዋላ ሓደ የለን ኩሉ እሱ ክፈቅድ ከሎ እዩ ዝኸውን እሞ ጎይታ ክብሩ ክትገልጹ ስለዝፈቀደልኩም ብሓቂ ክብርን ምስጋናን ንዕኡ ይኹን በአርናይ መወዳእታ ጸሎት ክንገብር ኢና ቅድሚና መወዳእታ ጸሎት ምግባርና ወረብ ትብልዎ ወረብ ገለ ኣሎ ዶ ምናልባት ኣለኒ ኣብ ቀጻሊ ብደንብ ገይረ ክትርጉሞ እየ ሕይ ግን ስኺለ በት ወረብ ጥራሕ ኢለ ክኸይድ ስለ ክልተ ነገር ዝሓዘ ስለ ዝኾነ ብወረብ ገይረ ሓደ ጥቕሲ ዘርዚረ ክሓጽ እየ ይቐኒየለይ ጽቡቕ እሺ ሰራዊት መላእክቲሁ ለመዳን ዓለም ይቀውሙ ቅድሜሁ ለመድኃኔ ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም በአሚነ ዚአሁ ሰማይታ ግሩም ዋው በአሚነ ዚአሁ ሰማይታ ደሙ እዚ ሰራዊተ መላእክቲሁ ለመድኃኔ ዓለም ዝብል ናይ ጎይታና መድኃኒና ኢየሱስ ክርስቶስ መድኃኔ ዓለም ሰራዊት ዝብል ዘሎ ይቀውሙ ቅድሚሁ ኣብ ቅድሚኡ ይቆሙ እዮም በአሚነ ዚአሁ ሰማዕታት ከአው ደሞም ዝብል ዘሎ ድማ ንዕኡ ብምእማን ሰማዕታት ደሞም ኣብሲሶም እዮም ንዕኡ ብምእማን ንዕኡ ብምስባኽ ንዕኡ ብምግልጋል ሰማዕታት ደሞም ኣብሲሶም እዮም ክብል ተሎ ደሞም ዘፍሰስሉ ንባዕሎም ይኹኑን ህዝቦም ከድሕኑ ኣይኮነን ሓደ ሰማዕት ወይ ጻድቕ ረግጽ በታ ዝረኸባ እምነቱ ከምታ ኣነ ንሕዋተይ እንሳደዳ ዘለና ክሳዕ ሞት እውን እንትኾነ መከራ ክንቅበል ወሲና ዘለና ወሲኖም ደሞም ንክርስቶስ ክስዕቡ ንወንጌል ኢሎም ንወንጌል ንክርስቶስ ኢሎም ከም ዝሞቱ ደሞም ከም ዘፍሰሱ ዝገልጽ እምበር ጋጣም ኮይኑ ሰማዕቲ ተባሂሉ በቱ ንሱ ዘፍሰሰ ደም ንባዕሉ እውን ክድሕነ ይኽእልን ንህዝቡ እውን ከድሕን ኣይኽእልንና እዚ ንብል ዘለና ዝኩሉ ህዝብና ካብቲ ኣትይዎ ዘሎ ነፃ ክወፅእ ቃል ኣምላኽ ሓደ ጥቕስ እንታይ ይብል እዩ ኣብ ካልኣይ ቆሮንቶስ ምዕራፍ 5 ኩሉ ሰብ ከሰላስሎ ዝግባእ ሓደ ቤዛ ሁሉ ከም ዝሞተ ኩላቶም ከዓ ተኻፈልቲ ሞቱ ከም ዝኾኑ ስለዝተረድአና ፍቅሪ ክርስቶስ ግዲ ይብለና እዩ ሞ
እቶም ብህይወት ዘለው ምእንቲ ተማዓቶም ዝሞተ እምበር ምእንቲ ርእሶም ከይነብሩ ንሱ ስለ ኩላቶም ሞተ እያ ትብል ታጥቕሲ አሜን የስ ምልክት እቶም ብህይወት ዝነብሩ ዘለው ሰባት ምእንቲ ዝሞተሎም ክርስቶስ እምበር ምእንቲ ርእሳቶም ከይነብሩ ንሱ ቤዛ ኩላቶም ሞተ ስለዚ ፍቅሪ ክርስቶስ ግዲ ስለ ዝበለና ኢና ንዛረብ ዘለና ህዝብና እውን ግዲ ይብለና ክርስቶስ ዝሞተሉ ህዝቢ መሰጋንንት እንዳተጨማለቀ እንተ ነይሩ ታ ቤተ ክርስቲያን ክርስቶስ ዝሞተላ መሰረታን ርእሳን ክርስቶስ ዝኾነ ተመሊሳ ንወንጌል ተሳድድ እንተ ኮይና ብወንጌል ንዝመላለሱ ሰባት እንድሕር ተሳድድ ኮይና መወዳእቱ እንታይ ከም ዝኸውን ክንዛረብ ስለ ዝደለና እዩ የቀኒየለይ ዋው ሃሌሉያ ጎይታ ይባረኽ ኣብዚ ኣሰይ ጥዑም ድምፂ ተባሂልኩም ኣለኹም ጥዑም ድምፂ ኢሎምኩም ኣለዎ ኮመንት ድምፅኹም ጥዑም ኣሰይ ዘረባኹም ጥዑም ተባሂልኩም ኣለኹም ክብሪ ንኣምላኽ ብሓቂ በቲ ምስክርነትኩም በቲ ቀዳማይ ክፋል ሎሚ ቅምሻዩ ይበሃል በመሓርኛ ቅምሻዩ after ዝመጽእ ካልኣይ ክፋል ግን ሞር በቃ ፓወርፉል ዝኾነ ምስክርነት ካብዚ ዝበለጸ ምስክርነት ኣሎ እግዚአብሔር ይመስገን እዚ ቪድዮ እዚ ሸር ግበርዎ ኢኹም እቶም ቅዱሳን ዝኾንኩም እቶም ምሳና ወንጌል ተዓዩ ኣሕዋት ሸር ግበርዎ ንብዙሓት ኦርቶዶክሳውያን ክባጻሕ እግዚአብሔር ይመስገን ናይ መወዳእታ ጸሎት ክንገብር ኢና ሃሌሉያ አቦና እግዚአብሔር ነመስግነካ አለና ጎይታ ተባረኽ ዘዓወት እዚ ስለ ዝሃብካና ዘዓወት እዚ ካባኻ ስለ ዝኾነ ጎይታ ብሓቂ ንመምህር ተወልደ ስለ ዝረዳእኻዮ እቲ ኩሉ እዚ ጥሒሶም ክመፁ ጎይታ እቲ ናይ ኣጋንንቲ ኪዳን ኣፍሪሶም ንክመፁ ብሓቂ ኣፈረስኩት መሃላው ኪዳኑን ዝብል መዝሙር ኣሎ ኪዳኑ እቲ መሃላው ኣፍሪሶም ንክመፁ ጎይታ ስለ ዝረዳእኻዮም ትብዓት ስለ ዝሃብካዮም እዚ ካባኻ ስለ ዝኾነሎም ነመስግነካ ኣለና ኣቦና እግዚአብሔር እዞም መምህር ተወልደ ንብዙሓት ክኾኑ ንብዙሓት ክበፅሑ ከዓ ጎይታ በዚ መገዲ እዚ ስለ ዘምፃእኻዮም ጎይታ ናባኻ ስለ ዘምፃእኻዮም ከም ጳውሎስ ኣባኻ ምስ መፁ ከዓ እንደገና ንብዙሓት ሰባት ናይ ምድሓን መገዲ ስለ ትገብሮም ብርሃን ስለ ትገብሮም ነመስግነካ ኣለና ኩሉ ንኽብርኻ ይኹን ካባኻ ኩሉ ስለ ዝኾነልና ክብሪ ኩሉ ተጠቕሊሉ ንዓኻ ይኹን ብስም ጎይታና መድሓኒና ኢየሱስ አሜን እግዚአብሔር ተመስገነ ብጣዕሚ ተሓጒሰ ብሓቂ ብጣዕሚ ፓወርፉል ዝኾነ ናይ ምስክርነት ግዜ ነይሩና ብሓቂ ብጣዕሚ ብምስክርነትኩም ብጣዕሚ ተባሪኸ ኣነ እዞም ኣሕዋተይ ተዓዘብትና ከዓ ተባሪኾም ከም ዝኾኑ ርግፀኛ እየ ብሓቂ ኣምላኽ ይባርክኩም ኣብ ዝመፅእ ካልኣይ ክፋል እንደገና ክንመፅእ ኢና እዚ ቪድዮ እዚ ከዓ ንብዙሓት ንምድሓኖም ክኸውን እዩ ብሓቂ ንብዙሓት ካብ ድቕድቕ ጸልማት ናብ ዘደንቕ ብርሃን ንምውፅኦም መገዲ ክኸውን እዩ ጎይታ ይባርክኩም ተባረኹ በዚ ወዲእና ኣለና እቶም ኣገልግሎትና ክትሕጉዝና ትደልዩ ኣሕዋተይ እቶም ምሳና ኮይንኩም ወንጌል ክትዓዩ ትደልዩ የማና ኢድኩም ክትህቡና ትደልዩ ብፋይናንስ እውን ክትሕጉዝና ትደልዩ ኣብዚ ዋትስኣፕ ቁፅርና ኣሎ በዚ ዋትስኣፕ ቁፅሪ ፅሓፉልና ኢኹም እግዚአብሔር ኣምላኽ ይባርክኩም ተባረኹ የቀኒየልና መርጌታ መምህር ተወልደ ተባረኹ የቀኒየለ ኣነ እውን ክብሪ ንእግዚአብሔር ይኹን ናውዚ ሚድያ ሕፅር ብዝበለ መልእክተይ ክሕልፍ ስለ ዝፀዋዕኹምንን ስለ ዘገልገልኩምንን ክብሪ ንእግዚአብሔር ይኹን አሜን ዋው ታንክ ዩ ተባረኹልና ታንክ ዩ መጽ ኣለኹ እቲ ንቃላት ትንቢት እዚ መጽሓፍ እዚ ዝሕሉ ከዓ ብፁእ እዩ رأي يوحنس معرف إسران كلتن فقدي شوعته مدحان تلفزيون نممصا غويتانا إيسوس كريستوس بزملكت أب رأي يوحنس زتكوره ناي سلسته أوارح مدب سلطانا نمهابن نمدلاون نمصات غويتانا مدحانينا إيسوس كريستوس اتنافقون نأمنت وانجيل كلكم مدباتا عداليا تركب قلطيفه يمصا لخو اتغزي دما قريبو الله كم زبل قال أملخنا بيت كريستيان كاب عميق دقاسا تبرابيرا ኣብዚ ግዜ እዚ ንጎይታና ክጽበስ ስለ ዘለዋ ነቲ ብጎይታ ዝተዋህበና መልእኽቲ ናብ ኣመንቲ ብተኣማንነት ከነብጽሖ ቆሪጽና ኣለና ንስኻትኩም እውን ከምተን ሓሙሽተ ደናግል ለባማት ንመርዓዊ ክትጽበዩ ድልዋትን ንቑሓትን ክትኮኑ ነዚ ትምህርቲ ተኸታተሉ ቀዳማይ ብዛዕባ ንጥቀት ካልኣይ ብዛዕባ ሰብዓ ሱባኤን 7 ዓመት መከራን ሳልሳይ ብዛዕባ ናይ ጥፍኣት ርክሰት رابعاي بزعبا اتن شوعت محتمات حمشاي بزعبا 144 شح زت حتمو
ሻድሻይ ብዛዕባ እተን ሸውዓተ መለኸት ሻውዓይ ብዛዕባ እተን ሸውዓተ ቁጣዕ ኣምላኽ ሻምናይ ብዛዕባ እታ ኣብ ልዕሊ ኣራዊት ዓባይ ባቢሎን ተቐሚጣ ዘላ ሰበይቲ ታሽዓይ ብዛዕባ ናይ 1000 ዓመት መንግስቲ ዓስራይ ብዛዕባ ፍርዲ ጻዕዳ ዝፋን መበል 11 ብዛዕባ ሓዳስ ኢየሩሳሌም መበል 12 ብዛዕባ ኦም ህይወት ብዛዕባ ራእይ ዮሐንስ ናይ ጎይታና ኢየሱስ ክርስቶስ ምጽአትን ንሰለስተ ወርሒ ስልጠና ክትወስዱ ትደልዩ በዚ ስዕብ ቁጥሪ ዋትስኣፕ ክትምዝገቡ ከም እትኽእሉ በኣኽብሮት ንገልጽ ፕላስ 27 61 84 86 28 4 ድማ እቲ ግዜ ቀረባ እዩ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ ራእይ ዮሐንስ ምዕራፍ 22 ፍቕዲ 10 እቲ ነዚ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ ኣሜን ጎይታና ኢየሱስ ነዓ ራእይ ዮሐንስ ምዕራፍ 22 ፍቕዲ 20 ጎይታና ኢየሱስ ኣብ ቀረባ እዋን ይመጽእ ኣሎ ምድሓን ቴሌቪዥን